متقاس سرت بالي مللينا حيلي صار فقري عد ما سحبت حلف الكرفنيو يريتراو مالت بقفل نمني بلبي لساني خبط حينا تفرو تغني حدن دي هرمت لبنا عندي يا مزمور كنيتنا وكان هيمانوت زينبل تشعت بحنت معدنا وعز حلو وعزنا سنعات جقنا تسنقنا سلوم تتنحن كبرنا سرت اللاوي بحلنا بس سمعتي محلانا رأخ تقبر حسرنا حزو نبرار يونو تزور ويحبو عزو عين فناتك نسيو خند ترقمو يريد راولنك عين فناتك نسيو ودا ترقمو يريد راولنك يريد راولنك مهدر حولنك يريد راولنك حبن جغلنك عين قدد عن معراري نترر كم منعري بعالت اكوي لقو تسبري اريد راونت سعاري زقم زغدي اريد راونت سودي سلام تخطاتلتنا إذا channel كما تكونوا تبوك تكونوا ناوتر تمليتنا يو لو مو كل ميديا فتشنا ورغيرنا نحنا أقداسنا زلهم بعالم درجة مسانا مسزبنا مسحقرنا مزوبانا متسسار زلوهم زيناتات حيزلكم قريبا له سفع زخونة تنتنا دما أدالينا لكم علينا كم وترو كسام مودتا مسانا كتصنعوا بتأتنا نحتت أبزوبانا بزو حدش معبالتات له قبتي نتي أب قرن أفريقيا تخدو زلا استراتيجي نمحيا زليا سقمت كل مس حجرات عربي يكون استراتيجي كمان حجرات تقبروا زلا قعزو بزجرم فتنة تسالط الله إثيوبيا دما بمنصرو ستريس كقبر لهم أبي فلاي ستريس كم زغون زلوا كنركن فتنينا بعالم درجاون نتنا يجيب من قد يكون نتكرنا أفريقيا زخي زلوا قعزو كراجود زغول نجاراتون كنرينا سدتنياتات عبي أتوقع رخيبة مالو نابو زد هبا كنرينا لايك مكبار سبورت مكبار كسام مودا تمسايد سنحو أتوم بزعبا وفري بزعبا إنفستمنت قداس نزل لكم VIP جروبس بلعلني مخرن عزة قدس زبالو أبزك channel join غيركم أبت VIP جروب تاعتيهم فلي فيديو تاعت نعز خون مسجزيو ناراخو كبجمير لهم كم حبري تاكبكم سلازل لغي مجمريا حجي بإيميغريشن كنجمرينا مغنياتو هذا عبي أجندا ناخوني متسلازل Attention to Europe. The continent is in crisis. Almost every country you go to, you'll hear the locals complain about the same thing: illegal migration. For years, Europe would pride itself on its open borders. Back in 2015, it opened the gates to over 1 million asylum seekers. أبزخت كي حجر أوروبا أبزوانزي قداينا immigration حابتك قدامي أجندة خوين زليو immigration كندو كبيت سلزخونة يكونن كندك زي نجيركم الله scapegoat بلو بريزنت سياسة بنات زربا مهدميت كابتوش أو تسقم زلهم كابت بوليتيكا أو تسقم زلهم مهدميت نتبس سلزخونة يا قدامي تنعا كم أجندة أب نفسه كف حجر لعول أقداسنت كم زلو جيرم سرحوا لزلو جيجا تردفني نا immigration تسقم يبلون مالتها يكونن بزح سدتنياتات يوتيوم بتي نايك قدم كفوت أفدق زخطل زنبرا بوليسي حجي دماتهم عقابويان ويماناويان سلزمتو زلو بفتشم أنصاريهم كودز فتنو زلو إزي نتوم سدتنياتات رايدة يكون بمنصرنا أوروبا يكون معربا وعالم نتو بوليتيكا نابيجو تيوزلو اسكنسما. At the time there were celebrations, but now the mood has turned sour. Europe has been suffering economically, especially over the last 4 years because of the Wuhan virus pandemic and then the war in Ukraine. Both events dealt a blow to the European economy. They brought hardships to the locals, and this has turned Europeans against immigrants. They say that if they cannot take care of themselves, how are they supposed to take care of refugees? And this sentiment has been brewing in Europe, and it has led to the rise of anti-immigration politics. Parties considered far right have been gaining traction because of their anti-immigration rhetoric. Parties like the National Rally in France. انتاينا نرزلنا مجمريا اتي صقم አጋጢሙ ዘሎ ኣብ ኤውሮፓ ኣነ ኩሉ ግዜ ስደተኛ ስለ ዝኾንኩ ጽቡቅ ጌረ ክረዳኩም ዝደሊ ምክንያቱ ዴይሊ ላይፍ ናይ ነፍስ ወከፍ ናይ ህይወት ስለ ዝኾነ
ኤሮጳ ወሪዳቶ ዘላ ደረጃ ናይ ቁጠባ ስደተኛታት ኣይኮንና ምፅኦሞ this has to be very clear ንዓና ንሳቶም እቲ የማናይ ክንፊ ንኣጀንዱ ኢሉ ዝጥቀመሉ ክኸውን ከሎ ስደተኛታት ዝምንጥልዎ ስራሕ ናይ ደቂ ዓዲ የለን ሳሕቲ እዩ of course ሕደት ዝተማሃሩ ኣብቲ ላዕለዋይ ኤሸሎን ወይ ኣብ ላዕለዋይ ክፋል ናይ ቁጠባ ይዋሱ እዮም ብመንፅር ፐርሰንቴጅ ክትሪኦም ከለካ ዝበፅሑ ስደተኛታት ዝሰርሕዎ ስራሕ ኤሮጳውያን ስለ ዘይመርፅዎ ወይ እውን ኣብኡ ዝጓየዩሉ ቦታ ኣይኮነን ስለዚ ነቲ ቁጠባ ኣገዳስነት ኣብ ዘለዎ ፅላት እዮም ዝሰርሑ እቲ ፀገም እንታይ እዩ ፓንደሚክ ምስ መፀ ብዝተኸተልዎ ፖሊሲ ከምኡ ድማ ድሕሪኡ ኩናት ናይ ዩክሬን ነቲ ቁጠባዊ ዓንዲ ናይቲ ሃገር ናይተን ሃገራት ስለ ዘፍረሶ ጀርመን ተመፂና ብሰንኪቲ ጌጋ ፖሊሲ እቲ መንግስቲ ኣብ ፓንደሚክ ዝወሰዶ ቀፂሉ ድማ ኣብ ኩናት ናይ ዩክሬን ብዝወሰዶ መንገዲ ነቲ ኩናት ናይ ዩክሬን ንምሕጋዝ ተባሂሉ ብዝተኸተለ ፖሊሲ ቁጠባ ናቶም ረማዒሉ ኣሎ ኤሮጳ ድማ ብምሉ ሕጂ እቲ ፍሽላት ናይ ፖለቲካኦም ዝፈጠሮ ፀገም ናብ መን እዮም ከፀግዕዎ ዝፍትኑ ዘለዉ ናብ ስደተኛታት ስለምንታይ ከምኡ ይገብርሎ ኩሉ ግዜ መህደሚ ናይቲ ፖለቲካ ስለዝኾነ ብቐሊሉ ናብ ስልጣን ንክትመፅእ ድማ ስደተኛታት ከም ግዳይ ክትገብር ክትክእል ኣለካ the easiest strategy እምበር ስደተኛታት ኣብ ጀርመን ዘለዉ ስለ ዝስጎካ ናይ ጀርመን ቁጠባዊ ሽግር ክዕረ ማለት ኣይኮነን never by the way ሾልስ እንታይ ይገብር ኣሎ እቲ ቻንስለር ናይ ጀርመን ዘይሕጋውያን ስደተኛታት ክሰጉግ ዶባት ናተይ ብምሉእ ኣንፃርቲ ናይ ሸንገን ዝብልዎ ዝነበሩ ዶባት ናተይ ኮንትሮል ክገብረሉ እየ ጥራይ ይብል ደይብል እናበለ ከሎ በቲ ምስ ኬንያ ድማ 250,000 ዝኾኑ ስኪልድ ወርከርስ ከምፅእ ኢሉ ምስ ዊልያም ሩቶ ዲል ገይሩ ኣሎ ስለዚ እቲ ፖሊሲ ናቶም ኮንሲስተንሲ የብሉን ብሓፈሻ እቲ የማናይ ክንፊ ግን ኣንፃሩ እዩ ዘሎ ሕጂ እውን ንምንታይ ኢና ንዛረብ ዘለና ውዒሉ ሓዲሩ እዚ ዘረባ ተጠማጢሙ ኣብ ርእስኺ ብዘይገድስ ኣሜሪካ ዶናልድ ትራምፕ መፅእ ኣሎ ኢሚግሬሽን is one of the most important aspect ናይቲ ዝኸዶ ዘሎ ፖሊሲ እቶም ኣቲ ናብ ኤሮጳ ዘለና ፋይን መብዛሕትና ነዊሕ ጌርና ወረቐት ወሲድና ገለገለ እቶም ብሕጂ ስደት ተሓስቡ ዘለዎም forget it ሕጂ ከምዚ ንሕና ኣቲና ንዓኹም ገለ ይኮነን ኣብዚ እዋን እዚ ስደት እንታይ ከም ዝመስል ድሓን ፅንሕ ኢሎም ከሪኹም እዮም ብዛዕባ እንታይ ዲስከስ ይገብሩ ኣለዉ And the Alternative for Germany party, the AfD, in fact recently won a major victory in the German state elections. They emerged as the big ነዚያ ክፋል እዚኣ ጥራይ ተቆሪፃ ብኤርትራ ሰብ ደሰምዓ ክንደይ ደስ ምበለኒ ከምዚ ነጋን እንደለና ወይ እውን ሰብ ንድዕኒ ናብዚ ንኸይመፃ ኣይኮነን መፃኢ የብልኩምን ከም ስደተኛ ድሕሪ ሕጂ ናብ ኤርትራ ናብ ኤሮጳ ክስደት ትሓስብ ዘለካ you have no place ኤሮጳውያን ምሽ ሓድሽ ስደተኛ ወሲዶም ንክቕበሉን ወረቐት ክቡን ነቶም ኣብኡ ዘለዉ እውን ንክሰጉ እዮም ዝሓስቡ ዘለዉ ድሓን ስምዑ biggest party in the state of Thuringia. It seems that this was a wake-up call. It was the first time that a far-right party won a German state election since 1945, since the end of the Second World War, since the Nazi Party. This seems to have alarmed the German government and forced them into taking action. So now there will be checks at every... أجندنا نرجعنا بحفشة سدتنياتات أب كل أوروبا شجريهم كم حبي أجندة خوين له جرمن كم تناي كالا كونات عالم زس أبي زنبرة بارت النازي زبالي ما نايكم في نيرو حلفات يا مانويان يمنيرهم لك نعم زموسلو أبت بوليتيكا ناي جرمن يدي يبلو سلامتاي اتنا إيميغريشن حتى كم إيزي سلازغون إيزي سبوت يوم زبلوك الله سلازغون يتكامل اللومبر بوليسي نايكو طبعا مسراشا استخدتلوا أبتلع الاندوستري ناي جرمن بزقات أما ودكاتي تيا ما نايكم في زديب زلو نزلك تزاربولو تعم سلدا يكون ويون كال زربا سلدا مسجد تقلال من قدي سدتنياتات كم أجندة وسيكا سدتنياتات يوم كم زجيروم جبنات بزيحنا دو قالوا دبل دلو مغنيتيو سدتنياتات جبنا يكبرون ويون نتيروبا تسقط أي فترة لوني بلي اللهون هذا كابت تزاربولو أبتنا السوشيال سيكيورتي سيستم نادنا أب سوشيال كوفي لهم دولعو بزحس سدتنياتات كنا متصب بمخالة وطبعا شجرة قتي ما يبلو حكي هذه زيانات بزيا نتسرتيا السويس كابتس متص سدتنياتات بزح أبت سوشيال سيستم كوف سلزبله نت سوشيال ستراكشر نايتي هجر بتعمق كبيدو زياتهم دماتهم يمانه كنفابزي اسفاو بين أنا بلوك قدامي تجندنا ناتوميا سلزي كم يجيرنا كابزي نسوق رواندا دينا نسوق كينيا دينا نسوق من قدر رأيهم زي اللي سويس قلنا إيش هاجري مع بيت جرمن ديو يوكي ديو نا يوكي هيجي نتليان كيدو له مخرك حتى تاي عين المغرب أبزس كسمعوهم جرمنان تابلو I think it's fine. I actually think it's very good because we here in the border areas suffer particularly from crime, and it can't be right that everyone comes in as they can and want to and nothing is done about it. At some point you have to think about your own population. It reminds me of when I was younger, when there حزب الجرمن حلف لهم يوم زاربهم زل لوجن تدوباتنا منقستنا كوكو عصرهم بفتانو سدتنياتات مزقا دارجا
ብኩሉ ወገን ናይቲ ህዝቢ ደገፍ ረኺብሎ እቲ ፖለቲካ እቶም ናይ ፀጋም ኣኽራርቲ ዝኾኑ ዋላ እቶም ናይ የማን ኣኽራርቲ ክልቲኦም እዮም ዝዕወቱ ዘለዉ እንታይ ማለት እዩ ስደተኛታት ፅልኣት ናይ ስደተኛታት ብኩሉ ወገን እዩ ዘሎ ስለዚ ንስደተኛታት ዘተባብዕ ፓርቲ ነፍሰ ቀትለት እዩ ኣብዚ እዋን እዚ ስደተኛታት ከምፅእ ዝብል ፓርቲ ወይ እውን ስደተኛታት ዝደናገፅ ፓርቲ ነፍሱ እዩ ክቐትል ኣብ ፖለቲካ ናይ ኤውሮጳ ቦታ የብሎን እዚ ማለት እዩ ስደተኛ ዝበሃል ብፍላይ ረፊጂ ዝበሃል ቦታ ክህልዎ ኣይኮነን ረፊጂ ከምፅእ ዝብል ካብቲ ፖለቲካ ከም ዝጠፍቕ ገብርዎ እዮም ምክንያቱ ኣንፃሩ ህዝቢ ፖፑሊስት ወይ ከዓ ናይ ህዝቢ ደገፍ ናይቲ ኣንፃር ስደተኛ ይኽየ ስለ ዘሎ ስደተኛታት ቦታ የብሎምን ስለዚ ከም ስደተኛ ቦታ ክህልወካ ኣይኮነን ድሕሪ ጃብ ኤውሮጳ ኣብቲ ዘለኻዮ በስመ ኣሚልካ ካልእ መንገዲ ከተናዲ ይምሕፀነካ ከምዚ ፖለቲሳይዝ ክገብሮ ይደልኒ ኣብዚ ናይ ዩኬ ፕራይም ሚኒስተር ናብዚ መፅኡ ነይሩ ምስ ጥልያን ተራኺቡ ነይሩ ኣብዚያ እውን ኣጀንዳ ናይ ስደተኛታት ክዛረቡ Reduced immigration, migrant arrivals are down by 60% compared to last year, 60%. This has caused the rest ሜሎኒ ዓብይ ክብሪ ይወሃባ ኣሎ እንታይ ስለ ዝገበረት ከ ስደተኛታት ብባሕሪ ዝመፁ ብ60% ስለ ዘጉደለቶ 60% ብባሕሪ ካብ ሊብያ ዲ ካብ ገለ ዝመፁ ዝነበሩ ንጥልያን 60% ከም ዝጎድል ገይራ እዚ ድማ ኣብቲ ናይ ማቴ ፕላን ዝበሃል ምስ ቱኒዝያ ድዩ ምስ ሊብያ ድዩ ምስ ግብፂ ድዩ ምስ ካልኦት ኣልጀርያ ድዩ ምስ ኩሎቶም ተረዳድዮም ስደተኛታት ናብ ኤውሮጳ ንኸይመፁ ዝገበርዎ ኢንቨስትመንት ውፅኢት ኣምፅኡ ዝበሃል ዘሎ ዩኬ ድማ ካብኦም ክመሃሩ ከም ጉዕዞ ናብኡ ከይድሎ እቲ ናይ ሌበር ፓርቲ of Europe's attention. So yesterday, Meloni got her first prospective student, Britain's Prime Minister Keir Starmer. I'm here to have discussions here at this coordination centre and with want to understand English Channel. And there was something else that was discussed, something quite ironic. We also agree on the fact that we must not fear exploring new solutions. We talked about the Italy-Albania agreement, which is a solution that the British government is showing a lot of interest in. እንታይ ትብል ፀኒሓ ሜሎኒ ምስ ኪር ስታርመር ናይ ዩኬ ፕራይም ሚኒስተር ማለት እዩ ብዛዕባ እንታይ ተዘራሪቦም ኣብ መንጎ እቲ ጉዕዞኦም ኣብ መንጎ እቲ ዲስካሽንስ ናቶም ብዛዕባ ጥልያን ሓሲባቶ ዘላ ናብ ኣልባንያ ናብ ጥልያን ዝመፁ ረፊጂ ወይ ስደተኛታት ወሲዳ ናብ ኣልባንያ ትበሃል ሃገር ናይ ኤውሮጳ ግን ኣካል ኤውሮጳ ሕብረት ዘይኮነት ቁርብድኻ ዝኾነት ሃገር ናብኡ ወሲዶም ኣብኡ እቲ ፕሮሰስ ናቶም ልክዕ ከምቲ ዩኬ ኣበይ ሓሲቦም ነይሮም ሩዋንዳ እቲ ሩዋንዳ ሓሲቡ ዝነበረ እቲ ኮንሰርቫቲቭ ፓርቲ ስለ ዝተሳዕረ እቲ ዲል ካንስል ገይሮሞ ይበሃል ኣሎ እንታይ ግን ይሓትት ኣሎ ሕጂ ኣብ ኣልባንያ ኣብ ኤውሮጳ ከሎ ናብ ኤውሮጳ ንክሰጉግ ስለዚ እቲ ምዝጓብ ከም ኣጀንዳ ክተርፍ ኣይክእልን እዩ ነፍሲ ወከፍ ፖለቲካ ካፒታላይዝ ወይ እውን ነቲ ዘሎ ኩነታት እቲ ሃጓፍ ክጥቀመሉን ብኡ ገይሩ ፖለቲኩ ክሰርሕን እዩ ዝፍትን ዘሎ ብሕፅር ዝበለ እቲ ጉዳይ ካብ ሃገር ናብ ሃገር ናብ ጎየ ዝኸይድ ዘሎ ሓንቲ ኣነ ክነግረኩም ዘሊ ስደተኛታት ካብ ኤርትራ ኣብዚ እዋን እዚ ናበይካ ክትወፅእ ሱዳን ተወፃኻ ሓዊ ዘሎ ሞት እዩ ዘሎ ንሱዳናውያን ኣይጣዕመ ሱዳናውያን ተሰዲዶም ኣብ ኤርትራ ክንደይ ከም ዘለዎ ትርኢ ኣለኻ ብየማንካን ፀጋምካ ኣብ ኢትዮጵያ እንተኸይድካ ፅንሒላ ከምፅኣኩም እየ ቪድዮ ኣብ ትግራይ ጀሚሩ ሰብ ይሽየጥ ይልወጥ እዩ ዝበሃል ዘሎ ሕጊ ኣልቦነት በርቲዕዎም ቅትለትን ገለን ከፊዎም ከማርሩ ንሰማዕ ኣለና ኢትዮጵያ ብዓባያ ኣብ ከመይ ዓዘቕቲ ወሪዳ ኣላ ፅንሒላ ክነግረኩም እየ የመን ተሰጊርኩም ብንዮም እንታይ ዓይነት ኩነታት ንሪኦ ኣለና ስለዚ ኣብ ዓድኻ በስመ ኣንበል ሕማቕ ይኹን ፅቡቕ ናይ መወዳእታ ደረጃ ናብ ፅቡቕ ገፅና ንኸደሉ ዘለና ኢና ኣብ ዘለኻዮ በስመ ኣንበል ብስምላ በል ካብኡ ወፃኢ ኣብ ኣፍሪቃ ተለኻ እውን ኣብቲ ዘለኻዮ ኮንፈል ኡጋንዳ ኣለኻ ገለ ኣለኻ ናብ ኤውሮጳ መፂኻ ብፍላይ 15,000 ዶላር ከፊልኩም ትስደዱ ዘለኹም ትሕዝኑ ጥራይ ክብለኩም ዝኽእል ዝሕዝን እዩ 15,000 ኣብዚ ሰብ ሕተትዎም ኣብ ክንደይ ዓመታት ሰይፍ ክገብርዎ ይኽእሉ ኣብ ባንኮም ኣቨሬጅ ሰብ 16,000-17,000 ድሕሪ ክንደይ ግዜ ሰይፍ ዝገብሮ ኣዲኹም ኣለኹም ስለዚ እተን 16,000 ዝበካ ሰብ ተረኺብካ ድኳን ክፈታቡ ኣብ ኡጋንዳ ዲኻ ዘለኻ ኣብ ታንዛንያ ዲኻ ዘለኻ ኣብ ሩዋንዳ ዲኻ ዘለኻ ኣብ ጎላ ዲኻ ዘለኻ ድኳን ግበር ኣብ ኣፍሪቃ ንበር ኤርትራ ይምለስን ድሕሪልካ ተኾነ ዓድኻ ክትምለስ ትኽእል ኢኻ እንተደየላ ኣብቲ ዘለኻዮ ቢዝነስ ግበር ኣብኡ ይሕሸካ ኣብ ኤውሮጳ መፂኻ ተምፅኦ ነገር የለን እዚኣ ክብለኩም ይደሊ ቀደም ኤውሮጳ ወረቐት ይህቡ ነይሮም ፅቡቕ እዩ ነይሩ ቀሊል እዩ ነይሩ ሕጂ ግን ከምኡ ይኮነን ዘሎ ሓቂ ክንነግረኩም ኣለና ናብ ጌጋ ከይትኣቱ ሕጂ ናብ ጂኦፖለቲካ ክንሰግር ኢና እዚ ናይ ኢሚግሬሽን ነይሩ ጎኑ ጎኑ ግን ሓንቲ ክልተ ቪድዮታት ክበኩም ናብዚ ጂኦፖለቲካ ከይሰገርኩ ከለኹ Finally, in Russia, Vladimir Putin has launched an unusual. But they're saying, well, he wasn't a sitting president. But I want to get your take on an even bigger issue here, potentially, and that is what's happening in foreign affairs in this country relative to the rest of the world, particularly our adversaries. Vladimir Putin ordered the Russian army to become the second largest army in the world, only after China's, which is 1.5 million strong. When I mean military, not just army. China and Russia.
فلاديمير بوتين سراويت ناتو اب عالم مبل كالاي زعبي بغصر كغبرو مدباوتي كم زلون كسرح جميرو كم زلون امريكا دما كغرو عايدليو مبل قداماي زبس سراويت زلو اب عالم امريكا يكونتن تشاينا دحبي تشاينا مبل كالاي راشا كونيا امريكا دما كو حطلو ما يكلني سراويتهم كعبيو كم حسم يسعر لو سبقنا وتدرنا مخادا بيو لذي they can't do much ولا كنت دليو مالتي هجي سمعوهم كسع كنده يقرعو كم زلو Russia holding the largest war game since the Soviet era, wrapping up a week of joint air and naval drills. The Russian Defense Ministry confirming another joint training operation will begin, including 90,000 troops, 400 warships and submarines, 120 aircraft across multiple oceans. The state house, military behind China's. Now we know that the U.S. So is the good daisy بفلاي ناي راشا سراويت بغطرن بعقمنا عبي أبز خدول زلو كباب تسع شح كمان ما 400 equip ماشيناتن مراقبن غيرو اب وتهدراو لممد مسناي تشاينا بحد خوينو مابز قبرو لزلو امريكا بفلاي تناي وور مونغرز ناتوم ناي وق برانش ناتوم بتعمي كعقرقر جمير زلو سمعوا واز جنرال زنبراي the largest military, but China is investing big time, as you've made the point many times. Oh, yeah, absolutely. The Congressional Commission that I was on for 20 months, bipartisan, delivered a report a few weeks ago that laid this out in some degree of detail. And the fact is that China, Russia, Iran, and North Korea collectively are presenting the most significant threat to the United States since we have faced in World War II. And that's a heck of a statement to be making. And we believe we have the evidence to back it up. And here you're just displaying more of the evidence. So እንታይ ዝብል ዘሎ ኣብዚ ዋን እዚ ናይ ራሻ በይና ኣብ ኔቶ ትገብሮ ዘላ ዓብ ስጋት ንኣሜሪካ ፈጢሩላ ኣሎ ምክንያቱ ምስ ኔቶ ኮይና ንራሻ ክተውድቕ ኣይከኣላትን እዚ ንኣሜሪካ ስጋት ክፈጥር ከሎ ንካልኦት ሃገራት ግን ዓብ ብስራት እዩ ኮይኑ ኢራን ነፍሳ ዝኻለት ሃገር ኣሜሪካ ዓቕማ እንታይ ምዃኑ ብሑቲ ጌራ መዝሚዛቶ ኣላ ደንቀነ ድማ ናይ ሑቲ ሚሳይል ፅንሒ ኢለ ከስከር የኩሜ ናብ እስራኤል ዝኣተወ ኣብ ዲስካሽን ከፊትሎ እስራኤል ድማ ግብረ መልሲ ክትብ ጀሚራ ኣላ ንዞባና እውን ኣገዳስነት ዘለዎ ነጥቢ እዩ ስትራ ይኮን ኢራን ሰሜን ኮርያ ኩላቶም ናይ ኣሜሪካ ድኽመት ይርእይዎ ስለ ዘለው ንኣብነት እዚ ዝብሎ ዘሎ ካብ ዜሮ ተበጊሱ ይኮነን ነዚ ስጋት ክፈጥረሎም ዝኽእል ካብ መዓልቲ ናብ መዓልቲ ሓድሽ ፍጻመ ይኽየድ ኣሎ እዚኣ እናተዘርበት ከላ ሎሚ ዘጋጠመ ፍጻመ ድማ ራእዩ Russian security official Sergei Shoigu met President Masoud Pezeshkian of Iran in Tehran on Tuesday, following his recent meeting with North Korean leader Kim Jong-un in Pyongyang. Now, Iran's president committed to deeper ties with Russia to counter Western sanctions amid U.S. worries that Tehran is ትሪዎ ዘለኹም ሰርጌይ ሾይጊ ሚኒስትር ምክልኻል ናይ ራሻ ዝነበረ ሕጂ ድማ ሓላፊ ናይቲ ሴኪሪቲ ካውንስል ናይ ራሻ ዘሎ ዝለዓለ ከምኡ ድማ ቀረባ ዓርኪ ናይ ቭላድሚር ፑቲን ምዃኑ ዝንገረሉ እዩ እዚ ብቅልጡፍ ዝኾነ ናይ ሴኪሪቲ ዲልሲ ዝገብር ዘሎ ወይ ርክባት ዝገብር ዘሎ ሰሜን ኮርያ ከይዱ ምስ ፕሬዚደንት ናይ ሰሜን ኮርያ ተራኺቡ ነይሩ ካብኡ ድማ ናይ ኢራን ምስ ሓድሽ ፕሬዚደንት ናይ ኢራን ርክብ ይገብር ኣሎ ኩሉ እዚ ኩነታት እዚ ድማ ኣሜሪካ ነዘን ሃገራት እዚኣተን ከመይ ገይረ ክፈላለየ ንኽእል ከመይ ገይረ ኣብ መንጎን ፀገም ክእቱ ክእል ከመይ ገይረ ከዳኸመን ይኽእል ምክንያቱ ተኣኪበን በበይነን ራሻ በይና ከማን ኣይከኣልክዋን ዘለኹ ብሓደ እንተተኣኪበን እንታይ ዓይነት ፀገም ክፈጥራለየን ኣብ ዝብላሉ ዘለዋ ደረጃ እዚ እዚ ምዕባለታት እዚ ድማ እዩ ኣብ ኤርትራ ዘለዎም ፖሊሲ ኣብ ቀርኒ ኣፍሪካ ዘለዎም ፖሊሲ ኣሜሪካ ብማይ ካመርቱ ብግብፂ ትገብሮ ዘላ በዚ መቃን እዚ እንተሪኢኻዮ ኣሜሪካ ስግኣት ናታ እናዓብየ እዩ ዝኸይድ ዘሎ ወላ እውን ኣብ ኣፍሪካ ካብቲ ኣገዳሲ ቤዝ ናታ ናይ ኒጀር ከም ዝተሰጓጓትን ኣብ ካልእ ኣፍሪካ ድማ ቤዝ ትደሊ ከም ዘላን ሃገራት ድማ ሕራይ ይብልዋ ከም ዘየለውን ዝገልፅ ሓበሬታ ግዜ እንተረኺበ ክበኩም እየ ንቐፅል supplying Moscow with missiles to hit Ukraine. Iran's state news agency quoted President Pezeshkian telling Shoigu that relations between Tehran and Moscow will develop in a permanent, continuous and lasting way. Deepening and strengthening relations and cooperation between Iran and Russia will reduce the impact of sanctions. Secretary Shoigu also held talks. እዚ ርክብ እዚ ሓደ ካብቲ ብማይክሮስኮፕ ዝርእይዎ ዘለዉ እዮም ኣሜሪካ ይኹን ኤሮፓ ሴኪሪቲ ናይ ዓለምና ወይ እውን ኣላያንስ ዝምድናታትን ሓይልታትን ኣሰላልፋ ናይ ዓለምና ብዝቐልጠፈ ፍጥነት እዩ ዝኸይድ ዘሎ ኣብ ዝሓለፈ ቭላድሚር ፑቲን ሓደ ካብቲ ዎርኒንግ ሂብዎ ዝነበረ ኤሮፓ ኔቶ ምስ ኣሜሪካ ኮይኑ ኣብ ብመንገዲ ዩክሬን ሚሳይላት ንራሻ ክሓርም ተጀሚሩ ንሱ ሓደ ካብቲ ክቦ ዝደሊ ዘሎ ግብረ መልሲ ነተን ንኣሜሪካ ከም መቐናቐንቲ ናታ ወይ ከም ስግኣት ተቆፅረን ኢራን ድዩ ሰሜን ኮርያ ድዩ ዝረቐቐ ወታደራውን ቴክኖሎጂካውን ኒኩለራውን ሓበሬታን ሓገዝን ክገብረለን ምዃኑ ነጊሩ ነይሩ ይገብር ከም ዘሎ ድማ ዝኽሰስ ዘሎ ኣብዚ እዋን እዚ ስለዚ ቅድሚ ሕጂ ራሻ ክትቦ ዘይትደሊ ዝነበረት ሲክሬቲቭ ወታደራዊ ዓቕሚ ንቻይና ትባ ከም ዘላ ንሰሜን ኮርያ ትባ ከም ዘላ ከምኡ ድማ ንኢራን ትባ ከም ዘላ እዩ ዝንገር ዘሎ ዳትስ ዋይ ስዑድያ ድዩ
ኢማራት ድዩ ካልኦት ሃገራት ኩላተን ናብ ራሽያ ዝጎያ ዘለዋ ኣሜሪካ ከምዘይትቦም ይፈልጡ እዮም they will never give them ራሽያ ግን ክትቦም ትኽእል እያ ስለምንታይ ንራሽያ ስቃት ኣይኮንዋን ራሽያ ኣብ ላቲን ኣሜሪካ ፅልዋ ክህልዋ ወይ እውን ወታደራዊ ሓይሊ ከተርኣይ ትደልን እያ ነፍሳ ከም ሃገር ከመይ ጌራ ናፃ ኮይና ክትቅፅል እያ ትደሊ ስለዚ ካልኦት ሃገራት ክሒላ ከለዋ ኣሜሪካ ትጠቅም ስለ ዘላ ንራሽያ መክሰብ ኣሎ that's why ራሽያ ንኣሜሪካ በቲ ዝሕምማ መንገዲ እያ ትሕመማ ዘላ ቀጥታ ምስኣ ብምውጋእ ጥራይ ዘይኮነስ እቶም ካልኦት ሓይልታት ኣሜሪካ በይና ሓያል ኮይና ክትከይድ ትደሊ ዝነበረት ቻይና እውን ኣዝያ ሓያል ከም ትኸውን ትገብራላ ሰሜን ኮርያ ካብ ኣሜሪካ ከምዘይትፈርህ ይገብረሎ ንኢራን ካብ ኣሜሪካ ከምዘይፈርን ምስ ኣሜሪካ ክገጥም ዝኽእል ሓይሊ ከም ዝህልዎን ይገብርሎ እዚኣቶም ድማ ኢራን ድማ ካብ ራሽያ ተቐቢሉ ንሑቲ ኣዝዩ ሓያል ቴክኖሎጂ ይዕጥቐሎ እቶም ኣብዚኦም ኣላያንስ ዘለዉ ድማ መሊሶም ክሕይሉ እዮም that's why ድማ ኤርትራ ንባዕላ ምስዚኦም ሃገራት ምስ ራሽያ ምስ ቻይና ምስ ኢራን ፅቡቅ ዝምድና ክህልዋ ስለ ዝኽእል ኣብቲ ዞባቲ ሓይሊ ክህልዋ እዩ እዚ ድማ ነቲ ጂኦፖለቲካ ናይ ዓለምና ብዝቐልጠፈ ሼፕ ዝገብሮ ዘሎ ሕጂ ኣሜሪካውያን ከጉርዑ ከለዉ ስምዕዎም ኣብዚ They are dead serious. They have become more aggressive in the last 3 or 4 years. And why is that? Because they believe the United States is politically weak and can be taken advantage of. And they're seeking opportunity here. This exercise is obviously helping to train them in how they would actually fight together. But it's also sending a loud message to our allies and partners in the region that they are going to impose their will. ስንታይም ዝብሉ ዘሎ ኣሜሪካ ወላ ሓንቲ ክገብሩ ይክእሉን እዮም እቲ ክገብርዎ ዝኽእሉ ዝገብርዎ ዘለዎም ኩሉ እኹል ስለ ዘይኮነ እዩ እዚ ኩነታት ዝፍጠር ዘሎ እቲ ገዳናቶም እውን እንትኾነ ፅንዒ ኢለካ ርኢ ከስማዓኩም እየ ከምቲ ዝደልይዎ ውፅኢት ንራሽያ ከዳኽም ንካልኦት ሃገራት እውን ከዳኽሞም ውፅኢት የምፃሎም የለን በንፃሩ እቲ እገዳሶም ዝገበርዎ ተገምጢሉ ንኤውሮፓ ከም ትለምስ ይገብር ኣሎ ስለዚ ባክፋየሪን ይበሃል እቲ ትገብሮ ስጉምቲ ተገምጢሉ ንዓኻ ካርመካ ክጅምር ከሎ ካብቲ ንፀላኢኻ ዝሓሰብካዮ ዝያዳ ንዓኻ ክፀፍኣካ ክጅምር ከሎ ኢና ንርኢ ዘለና እዚ ኩሉ ምንቅስቃሳት ድማ ነቲ ፖሊሲ ናይ ኣሜሪካ ኣብ ኩሉ ዓለም ትኸዶ ዘላ ከም ብሓድሽ ዳግመ ግምት ንክትገብረሉ ዳግመ ግምት ጌራ ኣሜሪካ ክትቅይረሉ ትኽእል ደረጃ በፂሓ ክብል ኣይክእልን እየ ስለምንታይ ፖለቲካ ናይ ኣሜሪካ ነዊሕ ስለ ዝኸደ ንድሕሪት ተመሊሶም ክዕርዮም ዝብል እምነት የብለይ ኣይክእሉን እዮም ክትብል ኣይትኽእልኒ ሚእቲ ካብ ሚእቲ ድሌት ክህልዎም ወይ እውን ተበግሶ ክወስዱ እዮም ዝብል እምነት ግን የብለይን ምክንያቱ እቲ ትዕቢት ኣሎ እቲ ንሕና ዝኽእለና የለን ዝብል ስቲል እቲ ኢጎ ስለ ዘለዎም በቲ ኢጎ በቲ ትዕቢት ተደሪኾም ከዓ ፖሊሲ ይገብሩ ስለ ዘለዉ ክቕየሩ ይኽእሉ እዮም ዝብል ናተይ ሓሳብ የብለይን ኣብዚ እዋን እዚ ንቐፅል ንእሽተይ ንስማያ ድሕርያ ካልእ ኣገዳሲት ቪድዮ ክበክም ክፍትነ ቨሪ ኢንትረስቲንግ ትሕዝቶ እዩ ዘለኒ And they have been doing that in the Indo-Pacific region. Obviously, Putin is doing it in Europe. Iran is doing it in the Middle East. And we got to wake up. This is dead serious. This is a dangerous threat. It's real, and it's out there, and they're coming for us. And we've got to make certain that we're confronting them. And what do? We have defense budgets that are flatlined for inflation. Does that make any sense when we're so far behind in our capacity matched against theirs? It makes no sense whatsoever in terms of what we're doing. And the administration will not tell the American እንታይም ዝብሉ ዘለዉ ካልእ እቲ ወታደራዊ ዓቕሚ ናይ ኣሜሪካ ክዓቢ ይክእልኒ እዩ ስለምንታይ ኣሜሪካ ዝሓለፈ 5-6 ዓመታት ወታደራዊ ባጀት ናታ ላዕሊ ነይሩ ስለዚ ወታደራዊ ባጀት ናታ እኹል ስለዘይኮነ እቲ ገንዘብ ኣብ ዘይቦቱ ስለዝኣቱ ዘሎ ወታደራዊ ዓቕሚ ናታ ኣብ ሪል ታይም ተራእዩ ቀደም ብገንዘብ ጥራይ ክንዲዚ ገንዘብ እያ ተውፅእ ገለ ክበሃል ከሎ የፍርህ ነይሩ ሕጂ ግን ብተግባር ስለ ዝረኣይዎ ሃገራት ዓለም ብተግባር ስለ ዝረኣየቶ እቲ ኩሉ ባጀት ኣበይ ኣቱ ነይሩ እንድዒ ስለዚ ናይ ኣሜሪካ ወታደራዊ ዓቕሚ ኣብ ዩክሬን ተመዚኑ ኣብ ቀይሕ ባሕሪ ይምዘን ኣሎ ኣብ ታይዋን ይምዘን ኣሎ ባይ ዘ ወይ ኣብ ኩሉ ውፅኢታዊ ይኮነን ኣሜሪካ ኣፅዋር ከም ዝወደአት ዘርኢ ህያው ኣብነት ኣጋጢሙ ኣሎ ህያው ኣብነት እዚ ከዓ መሻርክታት ክኸስዋ ጀሚሮም ኣለዉ እዚ ድማ Beijing continues to claim sovereignty over Taipei in the midst of the ongoing tensions in the South China Sea. Taiwan has alleged that the United States has provided it with faulty and expired military equipment, with some of them completely unserviceable. Taiwan's defense ministry said that some of the military equipment it received ታይዋን ትበሃል ኣሜሪካ ወይ እውን ኔቶ ንታይዋን ይዕጥቑ ንቻይና ከውድቕ ዝደልየሉ እዩ ኣብዚ ቀረባ ዝሰደድሎም ኣፅዋር ግን ዝተበላሸወን ግዜኡ ዝሓለፈን ኣፅዋር ከም ሓድሽ ገይሮም ክብዎም ጀሚሮም ስለምንታይ ኣፅዋር ይውድኡ ስለ ዘለዉ ታይዋን ማለት ኣዝዩ ኣገዳሲት እያ ንኣሜሪካ እዚ ኣፅዋር እዚ ግን እዚ ዓብዪ ብሬኪንግ ኒውስ ኮይኑ ዘሎ እዩ ኣሜሪካ ቃል ብቃል ኣፅዋር ነወድአት ትኸይድ ኣላ ንዓዓ ንስግኣታ ንዓዓ ንሃገራ ንክትከላኸል እውን ኣፅዋር ከም ዘይብላ ከተፍርዮ ዓቕሚ ኣለዋ ግን ግዜ ስለ ዝወስድ ኣብዚ እዋን እዚ ወላ ንዩክሬን ዲ ወላ ንእስራኤል ንክቡ እውን ሽግር ከም ዘለዎም ኢና ንርኢ ዘለና the US Presidential Drawdown Authority, which is the PDA, between November 2023 and March of 2024 were damaged and expired.
Last week, a report was released by the US Office of Inspector General, or the OIG, which revealed that the equipment and weapons were soaked in water at a US military base for more than 3 months before getting airlifted to Taiwan. According to the OIG, around 340 pallets, over 3,000 body ካብዚ ንሪኦ ዘለና እዚ ሪፖርት እዚ ታይዋን ከም ዘይተሓጎሰትን እዚ ኩሉ ኣፅዋር ናይ ኣሜሪካ ኣሚኖም ምስ ቻይና ፈራርዕ ዝብሉ ዝነበሩ ታይዋን ኣካል ናይ ቻይና እዩ ዝበሃል ግን ኣሜሪካ ከም ሓንቲ ናፂ ሃገር ክትከውን እያ ቻይና ክትቀርብ ይብላን ገለገለ ናበለት ትገብሮ ዝነበረት ኣጆኹም ዝኾነ እንተኢሎምኩም ድማ ንሕና ክንዕጥቐኩም ኢና ንሕና ክንከላኸለልኩም ኢና ዝብሉ ዝነበሩ እንህልካ ንታይዋን ኤክስፓየር ዝኾነ ኣፅዋር ገይሮም ክዕጥቕዋ ይፍትኑ ከም ዘለውን እዚ ድማ ንኩለን እተን መሓዙት ናይ ኣሜሪካ ዓብ ስጋት ዝፈጥር ዘሎ ኩነታት እዩ እቲ ወታደራዊ ዓቕሚ ናይ ኣሜሪካ ይጎድል ከም ዘሎ even ካብቶም The United Arab Emirates has ruled out renewing talks with the United States about a deal for F-35 warplanes. A senior UAE government official said that it was irrespective of who is elected as the president of the United States. So UAE ከም እንታይ ንብለኩም ዘለና ናይ ኣሜሪካ ዓቕሚ ኣብዚ እዋን እዚ ፅልዋ እናጎደለ ይኸይድ ኣሎ ክንብል ከለና ኣብ ተራ ሃገራት ጥራይ ኣይኮነን ዋላትን ጥቡቕ ዝምድና ምስ ኣሜሪካ ዝነበረን ሃገራት እየን ካብ ኣሜሪካ ወፃኢ ካልእ ምርጫታት ዝደልያ ዘለዋ ንኣብነት ዩኤኢ ዝበሃል ሃገር ሓደ ቀረባ ዝምድና ምስ ኣሜሪካ ዘለዎ እዩ ኣብዚ ዝሓለፈ መዓልታት ድማ ሓደ ዓብዪ ኣናውንስመንት ገይሩሎ እቲ ኣናውንስመንት ድማ እንታይ እዩ F-35 ዝበሃላተን ዝኸበራ ነፈርቲ ኩናት ናይ ኣሜሪካ ንክገዝኡ ዝፅዕሩ ዝነበሩ ንዑ ገዲፎም መተካታ መወዳድርትናተን ካብ ቻይና ንክገዙ ከም ዝተሰማምዑ ወይ እውን ነቲ ናይ ኣሜሪካ ገዲፎም ብዘይገድስ ዶናልድ ትራምፕ ክምረፅ ዋላ ከማላ ሃሪስ ንዑ ገዲፎም ምስ ቻይና ዲል ክገብሩ ይደልዩ ከም ዘለዉ ኢና ንርኢ ዘለና እንታይ ዘርእየካ እዚ ንዓንዲ ቀፅል ንስማዕ እያ In the November election. The statement was in direct reference to the reports that claimed that Abu Dhabi was planning to resume talks with Washington if Donald Trump wins a second presidential term. In the final days of his presidency in 2021, Trump has signed off on deals to allow the purchase, but the UAE suspended talks with the United States at the end of the year, allegedly over disagreements over terms with the Biden administration. The official said that the factors that caused the government to suspend the talks in 2021 have not changed, and it does not plan to reopen negotiations. He said the technical requirements, sovereign እንታይ እዩ እዚ ሕጂ ዘርእየካ ዩኤኢ ኦፍ ኮርስ ናይ ኣሜሪካ ብኮ ፅቡቅ ገይሮም ሪኦም ኣለዉ ንኣሜሪካ ቤላ ገይሮም ጠሚቶም ኣለዉ ድኽመታት ናይ ኣሜሪካ ኣንቢቦም ይምዝምዝዎ ኣለዉ እንታይ ድኽመታት ናይ ኣሜሪካ ንሃገራት ዓረብ ብጣዕሚ ትደልየን ከም ዘላ ስለምንታይ እስራኤል ኣብ ቃዛ ትኽተሎ ዘላ ፖሊሲ ተነፅሎ ኣጋጢምዋ ስለ ዘሎ ህዝቢ ናይ ዓረብ ኣንጻር ኣሜሪካ ኣንጻር ምዕራባዊ ዓለም ይኸይድ ስለ ዘሎ ነዚ በቶም መራሕቲ ገይሮም ክሽፍንዎ እዮም ዝፍትኑ ዘለዉ ምስ ግብፂ ክኸውን ከሎ አንቶኒ ብሊንከን መዓልታዊ ናው ዝመላለስ ዘሎ ንቀጠር ይኸይድ ንኢማራት ይኸይድ ንስዑድያ ይኸይድ ንጆርዳን ይኸይድ ነዘን ሃገራት እዚኣተን ድሌተን ክገብሩለን እዮም ዝፍትኑ ዘለዉ ስለምንታይ ተፀላዕነት ናቶም ጥር ዝበፅሑ ስለ ዘሎ እቶም ሃገራት ድማ ስለ ዝፈልጥዎም ድሌታቶም ካንሳቶም ክገብሩ ይፍትኑ ኣለዉ ምክንያቱ ኣሜሪካ ኖ ክትብሎም አንጻሮም ንክትከይድ ዘዋፅኣ ዓቕሚ ስለ ዘይብላ ኣብዚ እዋን እዚ ሌቨሬጅ ናታ እናጎደለ ይኸይድ ስለ ዘሎ ኣሜሪካ ኣብ ዘይርጉ ኣብ ዓበይቲ ኩናት ተኣሊኻ ስለ ዘላ እዚአን ሃገራት ድማ ቁጠበን ኣብ ፅቡቅ ስለ ዘሎ ምስ ቻይናን ራሽያን ድማ ተደላይነት ስለ ዘለዎን ንኣብነት ኢማራት ኣካል ብሪክስ እውን ኮይኑ ዘሎ እዩ ስለዚ ከም ኣካል ናይ ብሪክስ ሙሉእ ብምዃኑ እውን ሽርክነቱ ምስ ቻይናን ምስ ራሽያን ክዕቢ ፍሉጥ ከም ዝደሊ ፍሉጥ እዩ ልዕሊ ኩሉ ንራሽያን ቻይናን ዝደልይዎን ዘለዉ ከዓ ዝኾነ ነገር ኣብቲ ውሽጣዊ ፖለቲካ ናቶም ኢዶም ስለ ዘይእትዉ ኣሜሪካ ንስዑድያ ይኹን ኢማራት ኣብ ውሽጦም ኢዶም ክእትዉ ከም ዝኽእሉ እውን ይፈርሁ እዮም ከም ገለ ገይሮም መፂኦም ነቲ መንግስቲ ነቲ ንግስነት ክቕይርዎ ከም ዝኽእሉ እውን ስጋት ኣለዉ እዚ ኩሉ ኣብ ልዕሊ ገዳፊ ዝወረደ ኣብ ልዕሊ ሰዳም ሕሴን ዝወረደ ኣብ ልዕሊ ካልኦት ናይ ዓረብ መራሕቲ ዝነበረ ዝወረደ ኣብ ርእሶም ኣሎ ኣብ ልዕሊ ሕስኒ ምባረክ ዝወረደ ሕስኒ ምባረክ ንኣብነት ንኣሜሪካ ናይ ነዊሕ ዓመት መሻርክታይ ነይሩ እቲ ናይ ዓረብ ስፕሪንግ መፅኡ ክእሎ ከሎ ግን ድሌቶም እዩ ነይሩ ስለዚ ከጥሕንዎስ ይኽእሉ ነይሮም ኣየጥሕንዎን ወላ እውን ድሌት ህዝቢ እንተነበረ እንታይ ዝብል ገምጋም ኣለዎም ከጥሕንዎ ይኽእሉ ነይሮም ከጥሕንዎ ግን ኣይደለዩን ስለዚ ከም ዝጠፍእ ገይሮሞ ንዓና እውን ኣብ ገለ ፖይንት ከምዚ እንተጋጢምና ንዓብና ህዝቢ ተጋጢምና ከኣልዩና እዮም ስለ ዝብሉ ከመይ ገይሮም ካብ ኣሜሪካ ወፃኢ ምስ ራስያ ምስ ቻይናን ተኸዱ ክእሉ ምክንያቱ ቻይና ኣብ ውሽጣዊ ፖለቲካ ናቶም ኢዳ ክትእቱ ድሌት ከም ዘይብላ ይፈልጡ እዮም ስለዚ እዚ ድማ ንቻይናን ራሽያን ዝያዳ ሰሓብነት ዝፈጥረሎም ዘሎ ንኣሜሪካ ድማ ኣብቲ ናይ ፅልዋ ኩናት ድሕሪት ዘትርፋ ዘሎ ኩነታት ኣብ ካልእ ኣርእስቲ ናይ ዞባና ከይሰገርኩ ከለኹ መጀመርያ ሓንቲ ኣገዳሲት ቪድዮ ክበኩም እየ ኣብ ዝለንከነ ምናልባት ምስ ሕጂ ዘለናዮ ኩነታት ካ ትኸይድ እያ Finally, in Russia, Vladimir Putin has launched an unusual campaign to combat a plunging population crisis. Amid dropping birth rates, Putin is urging Russians to take drastic measures, including having sex during lunch breaks at work. In an effort to reverse the demographic crisis, employees
are being encouraged to procreate on the clock. Here's our final report with more. So Russia እንታይ ገይሮም ኣለዉ ኣብ ብርቱዕ ኩናት ከም ዘለውን ልክዕ ከም ካልኦት ኤውሮጳውያን ድማ ህዝቦም ናይ ኤውሮጳዊ ሕማም ወይ ናይ ኤውሮጳዊ ፀገም ስለ ዘለዎ ክወልድ ኣይደልን እዩ ደቂ ኣንስትዮ ናብ ስራሕን ናብ ገለን ናብ ካሪየርን ክጎያ ኣይወልዳን እየን ዘለዋ ካብ ናይ ካልኦት ምዕራባውያን ኤውሮጳ ይሓይሽ እኳ እንተኾነ ግን ብከምኡ ህዝቢ ራሽያ ክቅፅል ከም ዘይክእል ቭላድሚር ፑቲን ድማ ኮምፕሊት አንጻር ምዕራባዊ ኣተሓሳስባ ይኸይ ስለ ዘሎ ንህዝቡ ብዝተኻለ መጠን ንክወልድ ይደፋፍኦ ኣሎ እዚ ሓበሬታ እዚኣ I really hope ኣብ ህዝብና እውን ክትበፅሕ ንስማዕዮም እንታይ ዓይነት ፖሊሲታት የተኣታትው ኣለዉ In the heart of the Kremlin, Vladimir Putin is facing a crisis, but this time it's not on the battlefield. Russia's population is in steep decline. With a fertility rate of only 1.5 children per woman, the country is heading towards a demographic disaster. By 2050, experts predict the population could drop from 146 million to 136. So ህዝብና እቶም ኣብ 146 ሚሊዮን ነይሩ ይብል ኣሎ ኣብ 250 ድሕሪ 30 ዓመት ማለት እዩ ካብቲ 220 ናብ 136 ሚሊዮን ክጎድል ከም ዝኽእል ስለዚ ራሽያ ኣዝዩ ዓብ ሃገር ክነሱ ህዝቡ ግን ናንቆልቆሎ ይኸይድ ኣሎ ጽቡቕ ኣይኮነን ብፍላይ ምስ ሕጂ ቭላድሚር ፑቲን ሃዳ ዓብ ሱፐር ፓወር ክኸውን ዝደልዮ ዘሎ ህዝቢ ክህልወካ ክኽእል ኣሎ ሰፊሕ መሬት ኣለካ ብዙሕ ጸጋታት ኣለካ ህዝቢ ድማ የድልየካ ህዝቢ እንተዘይብልካ ኩሉ ትኻልእ ኮንቶ ይንኻልኦት ይክኸውን that's why aggressively promote ክገብር ጀሚሩ ዘሎ እዛ ዘረባ እዚኣ ልክዕ ንዓነ ህዝብና ትምልከትዳ ኮይና ትስማዕኩም ኣላ yes I think መንግስቲ ኤርትራ ነዚ ጉዳይ እዚ ሲሪየስ ክደፍኣሉ ይግባእ ብወቅዒ ካምፔይን ምክንያቱ መንግስቲ ንፍዑ ኣብ ካምፔይን ምግባር ነቲ ህዝቢ ንክወልድን ንክፋረን ህዝብና ከምዚ ናይ ምዕራባዊ ፀገም ኣትይዎ የለን ግን ይኣትወካ ኣሎ እዚ ኣርሲ ኣብ መንጎ እቱ ኣቢለ እዚ ምዕራባዊ ዓለም ንኸይፋረ ዝገብሮ ዘሎ እንታይ ሓደ እዚ ናይ ደቂ ኣንስትዮ መሰላት ኢሎም ንደቂ ኣንስትዮ ከምዘይ ወልዳ ዝገብርዎን ዘለዉ እዚ እንታይ ስራሕ እዩ ዘገድሰክ ቅድም ኣብ ደሞዝ ክላዕሊ ኸይዲ ውላድ ድሓር ትርክብሉ ቅድም ቦስኩኒ ገንዘብ ሓዚ ገዛ ግፂ ልክዕ ከምቲ ናይ ኣወዳት ገይሮም ደድሕሪ ገንዘብ ከም ዝጎዩ እሞ ግዜኻ ደድሕሪ ገንዘብ ክትከይድ ዕርብ ዝብለካ ነተን ደቂ ኣንስትዮ ድማ ከምኡ ይገብርዎን ኣለዉ ስለዚ መጀመርያ ዲግሪ ክትገብርለኪ ቀዳማይ ዲግሪ ካልኣይ ዲግሪ ናበላ 25 26 ትረግፅ ድሕሪኡ ስራሕ ምስ ረኸብካ ድማ ኖ ኣብ ካሪየር ናትካ ላዕሊ ክትከይድ ኣለካ ደሞዝ ክንዲ ዝኾነካ ኣሎ መኪና ክትገዛ ኣለካ ገዛ ትገዛ ኣለካ ናበሉኻ ናበይ ትበፅሕ ናብቲ ድሕሪት ትበፅሕ ሽዑ ድማ ፅቡቕ ስራሕ ትረክብ ንኣብነት ታጓል ቦስ ኮይና ንበሎ ማናጀር ናይ ሓደ ካምፓኒ ማናጀር ከ ትራቨሊንግ ኣለዎ ንቻይና ክትከይድ እያ ንጃፓን ክትከይድ እያ ንገለ ቆልዓ ወሊዳ ንዑ ገዲፋ ናብዚ ትራቨል ክትገብራ ይትኽእል እያ ስለዚ ኣብ ስራሓ ንድሕሪ ከይትምለስ ድማ ነቲ ውላድ ናገደፈቶ ናብ 34 ናብ 35 ናብ 40 ናተፀግዕ ትኸይድ ናይ ውላድ ዕድመ ድማ ይሓልፍ ሓደ መፅናዕቲ ኣብ ኤውሮፓ እንታይ ኢሉ ኣሎ ኣብ 2030 ድሕሪ 6 ዓመት ማለት እዩ 40% ናይ ደቂ ኣንስትዮ ምዕራባዊ ዓለም ሲንግል ዊሜን ውላድ ዘይብለን ደቂ ኣንስትዮ ክኾና እየን ዝብል መፅናዕቲ ኣሎ እዚ ናይ ብሓቂ ዝሕዝን እዩ ከምዚ ምዕባለ ገይሮም እዮም ዝሸጥዎ ዘለዉ ግን ዝሕዝን ክፋል እዩ እቶም ኮርፖሬሽንስ ከንታይ ይገብሩ ኣለዉ እስከ ደቂ ኣንስትዮ ብዕድመ ንዓበያ ሓዳር ዘይብለን ድሕሪ ኮይነ እንታይ እየን ዝገብራ ይፈልጡ እዮም ሜክኣፕ ብዙሕ ከም ዝገዝኣ ሰርጀሪ ናይ ገፅ እንዲ ናይ ካልአን ብዙሕ ከም ዝገብራ ስለዚ ኦልሬዲ ዓብ ቢዝነስ እዩ ነተን ደቂ ኣንስትዮ ሲንግል ኮይነን ነዊሕ ተኸይደን ኣብቲ ቢዝነስ ብጣዕሚ እየን ዘበርክታ ምክንያቱ ትዘእትዎ ዘለዋ ገንዘብ ጽቡቓት ክመስላ ኣለወን ኣትራክቲቭ ክኾና ኣለወን ነፍሰን ከልዕላ ኣለወን እዚ ማለት ከዓ ብዙሕ ገንዘብ ክወስድ እዩ ሰብ ሓዳር ተገይሩ ግን ኣብ ውላድ እዩ ኣብ ሓዳሩ ፎከስ ዝገብር ኣብ ነፍሱ ብዙሕ ኣይገብርን እዩ ስለዚ ነተን ናይ ሜክኣፕ ዶ ናይ ኮስሜቲክስ ዶ ናይ ገለመለ ዶ እዚኣቶም ረብሓታት ናቶም ይጎድል እዩ ስለዚ ኤቭሪቲንግ ንሳቶም ናይ ሕጂ መክሰብ እዩ ዝረኣዮም ዘሎ እቲ ሕብረተሰብ ግን ይወድቕ ኣሎ እሱ ጥራይ ግን ኣይኮነን እዚ ናይ ግብረ ሰዶማውነት እዚኣ እስከረእይዋ ለንቀነ ኣብ ሕብረተሰብና ጫውጫው ክተብል ዘላ እያ ባህልን ክብርን እዚ ትዛረብሉ ዘለኹም ቋንቋን ትረግፅዎ ዘለኹም ቅዱስ መሬት ክፋል እዚ ሃገርን ዘይውክል ጽዩፍ ብዕሉቅ ድፍረት ዝተሓወሶ ኣነዋሪ ስራሓትኩም ኣብቲ ብፅጋብ ዝተሰርነቐን ብትዕቢት ዝተወጠረን ጓሓፍ ኣተሓሳስባኹም ደርብይዎ ከመይ ገንዘብ ንእቱ ብኸመይ ብዝሒ ተዓዘብቲ ንረክብ ዝብል እምበር እንታይ ዓይነት መልእኽቲ ተሕልፉ ከም ዘለኹም ዘይርዳእኩምን ሓላፍነት ዘይስከሙን እንተኾንኩም እዚ ህዝቢ ኣብ ርእሲኹም ከም ዘሎ ክትፈልጡ ይግባእ ኣታ ንስኻ ድማ ሓንሳብ ብነፀላ ሓንሳብ ብፅላል ናይ ገያ ኣተሓሳስባ ኤኒዌይ እዛ ፊልም እዚኣ ኣብ ዝተፈላለየ ማሕበራዊ መራኸቢታት ወይ ከዓ ሶሻል ሚድያ ብዛዕባ ብዙሕ ክስረብ ሪአ ኣለኹ
ንነገራት ድማ ብኣጉ እንተዘይኣሊኻዮም ሰራውሩ ምስ ሰደዱ ንኽትኣልዮም ኣዝዮም ከበድቲ እዮም ብፍላይ እዚ ዓይነት ባህሪ ድማ ስለዚ ሕማቕ ባህርያት ህዝቢ ውሒዱና ህዝብና ክስስነልና ክበዝሓልና እናተመነና ከለና ህዝቢ ከምዘይ ባዛሕ ንሕብረተሰብና ድማ ናብ ሕማቕ ነገር ዝዕድም ኩነታት ዘይፈልጦ ባህርያት ከም ዝፈልጥ ዝገብር ፊልምታት ካብ ውሽጢ ኤርትራ ክወፁ ከሎ ንሓዝን ናይ ብሓቂ ንሓዝን እዚ ባህሪ እዚ ኣብ ኤውሮጳ ኣብ ኣሜሪካ ኮይና ደቅና ከመይ ጌርና ከምዚ ዓይነት ፅልዋታት ነጥሕኖም ከምቲ ባህልናን ክብርታትናን ሃይማኖትናን ዝብሎ ከመይ ጌርና ከምኡ ኢልና ንኸይድ ኢልና ለይትን መዓልትን እናፃዕርና ከለና ካብቲ መስኪን ህዝቢ ሕማቕ ዘይሰምዐ ሕማቕ ዘይፈልጥ እዚ ክብል ከለኹ ኣነ ብትዮሪ ከይመስለኩም ኣነ ኣብ ኤርትራ ኢቨን ዩኒቨርሲቲ እናተምሃርኩ ከለኹ ብዛዕባ እዚ ጉዳያት ዝፈልጥ ኣይነበርኩን ምግናን ይመስለኩም ክኸሊ ኣነ ንመጀመርያ እዚ ጉዳይ እዚ ኣብ ሱዳን ምስ መፃኹ የፈሊጥ እዮ ከምዚታት እዚ ናይ ግብረ ሰዶም ናይ ገለመለ ከም ዘሎ ኣብ ሱዳን የፈሊጥ እዮ ንሽተይካ ይነበርኩ ማለሲ ወዲ 16 ወይ 14 ኮይና ይኮንኩ ልዕሊ ዕስራታት ከምኡ ድማ ዲግሪ ገይረ ናይ ኤርትራ ዩኒቨርሲቲ ወዲአ ዝወፅእ ነይረ እንታይ ማለት እዩ እዚ ኣብ ሕብረተሰብና ዘይፍለጥ ዝነበረ ነገራት እዩ ኣብ ፊልምታት ከምዚ ጌርካ ከተፍልጦ ጀሚርካ እንታይ ማለት እዩ ሰብ ኪሪዮስ ክኸውን እዩ ብዛዕባ እዚ ክሓስብ ክጅምር እዩ ስለዚ እዚ ጉዳይ እዚ ብኣግኡ መክቲእ ክግበረሉ ኣወል ክንደይ ግዜ ተዛሪቡ ንኣወል ምንቃፍ ስለ ዝብርሆም ግን ኣፍ ኮርስ ንኣወል ምስ ሓዊሶም ክፀርፉ እዮም ዝፍትኑ ኣወል ዳ ክንደይ ግዜ ተዛሪቡ ንህዝብና ፀገም ከይኣቱ ዝተፈላለየ ባንዴራታት ብገለ እናኾነ ኣብ ፅላል ገለ ኣቱ ለይሉ ዝክእል ኣለዎ ኢሉ ብዙሕ ግዜ ተዛሪቡ እንታይ ንነፍሲ ወከፍ ፊልሚ ዲ ሳንሱር ክገብሮ ኮይኑስ ግን ኣፍ ኮርስ ሓሳኻ ደንበ ናብ ዝለምለመሉ እዩ ነዚ እቶም ዳይሬክተራት ኣብዚ ኣተኪሮም ዝኸዱ ዘለዉ ድማ ናይ ብሓቂ እዚ ጉዳይ እዚ ክሕሰበሉ ዘለዎን ስጉምቲ ክወሰደሉ ዘለዎን እዩ ኣይ ቲንክ ኣብዚ ቻነል እዚ ከም ዘላ እዮም ዘረቡ ዘለዉ እፀወዶ ከም ዝኽበሎ ግበርዎ ክብል ደስ ኣይብለንን ያነ ብሓፈሻ እቲ ሰብ ስጉምቲ ክወስድ ክኽእል ኣለዎ ከምዚ ዓይነት ከነተባብዕ የብልናን ከምዚ ነገራት ከስፋሕፍሕ ከነተባብዕ የብልናን ከነተባብዖ ዘለና ህዝብና ንክበዝሓልና ክንፅዕር ክንክእል ኣለና ህዝቢ ኤርትራ ውሒዱ ኣሎ ህዝቢ ኤርትራ ክበዝሕ ክኽእል ኣሎ ብዝተኻለ መንገዲ ፕሮሞት ክንገብሮ ክንክእል ኣለና ሰብ ክፋረ ኣሎ ክበዝሕ ክኽእል ኣሎ ኤርትራ ሰብ የድልያ እዩ ንውግእ ወይ ንገለ ኣይኮነ ንቁጠባይ ሰብ የድልየካ ብዙሕ ህዝቢ ዘለዎ እዩ ኣትራክቲቭ ማርኬት ዝበሃል ሰብ ምልእ እንድሕር ይብሉ ትሃገር ቢዝነሳት ክዓቢ ይኽእል ሕርሻታት ክለምዕ ይኽእል መሬት ከዓ ሰፊሕ መሬት ኣለና እዚ ኩሉ ዲጋታት ተሰሪሑ ዘሎ ሰብ ዝደሊ ዘሎ ዝሰርሖ መንእሰይ ዝደሊ ዘሎ ስለዚ ኣብ ኤርትራ ከምዚኦም ዓይነት ባህርያት ንኸይኣቱ ነፍሲ ወከፍ ሰብ በብናቱ ወገን ፅልዋ ክገብር ክኽእል ኣለዎ ንከምዚ ዓይነት ባህሪ ድማ ከነተባብዕ የብልናን ካብዚ ጉዳይ እዚ ወፂና ሓንቲ ክልተ ኣርስታት ክበኩም የሽዑ ናብ ዞባና ከኣትየ እገዳ ጥራይ ትንክፍ ኣቢልና ናብቲ ያኽለና ብዛዕባ ምዕራባዊ ዓለም እኹል ዝኾነ ሓበሬታ ስለ ዝወሰድና ሕጂ ናብ ናይ ጂኦፖለቲክስ ናይ ዞባና ክንሰግር ክንፍትን ኢና declared that the preservation of the Russian people was the nation's highest priority. ሰሚዕኩም መረ ፑቲን ቀፃልነት ናይ ህዝቢ ራሻ ህዝቢ ናይ ራሻ እናበዝሐ እናሰሰነን ከይድ ቀዳምነት ናቱ ምዃኑ ዝነግር ዘሎ ልክዕ ከምዚ ዓይነት ድምፂ ድማ ኣብ ኤርትራ ክህልወና ኣለዎ ኦፍኮርስ ኤርትራ ክንዱ ፀገም ኣለዋ ወይ ክንዱ ጎስጓስ ዘድልየ ኮነ ሕብረተሰብ ኦልሬዲ ኣብ ውላድ ዓብ ክብሪ ዘለዎ እዩ ባት እቲ መንግስቲ ድማ ከም ፖሊሲ ክሰርሓሉ ክኽእል ኣለዎ እዚ ኩሉ ሰብ ይበዝሕ ኣሎ ዶ ገለ ድብሎ ዝነበሩ ሓሶት ምዃኑ ክትፈልጥ ኣለና እኹል መሬት ኣለና እኹል ፀጋታት ኣለና ህዝቢ የድልያ ኣሎ ብየማናም ፀገምናን ብዝፍክሩ እቲ ሃገር ክትርበሽ ኣይኮነትን His government is scrambling to implement a range of bold measures to raise the birth rate, and yes, it includes sex at work. Workers are being encouraged to use their lunch and coffee breaks for procreation. እስከብልሎ ኣብ ስራሕ ወላ ግዜ ተስይንኩም ሲ ኣብ ስራሕ ኣብ ግዜ ዕረፍቲ ርክብ ክግበር ክኽእል ኣለዎ ምንታን ቆልዑ ክውለዱ እዩ ዝብል ዘሎ ግን ብዙሕ ፖሊሲታት ከኣታታትዮም ኣለዎ ኣብዚ ክንሰመይና He smiled and said, during break times, life flies by too quickly. However, this isn't just talk. In Moscow, women between 18 and 40 are being asked to attend free fertility screenings to assess their reproductive potential. መንግስቲ ድማ ብዙሕ ፖሊሲታት ይገብር ከም ዘሎን ደቂ ኣንስትዮ ናተን ታሽሙ ፈርቲሊቲ ናተን ፍርያምነት ናተን ቼክ ገብራ ሕክምናዊ ደገፍ ንክግበረለን ብዝተኻለ መጠን ድማ ንክወልዳ የተባብዕዎን ከም ዘለው ስለዚ እቲ ናይ ምዕራባዊ ዓለም ፕሮፓጋንዳ ዝገብሮ ዝነበረ ንኮርፖሬሽንስ ዘርብሕ ክልተ ደሞ ስለ ዘምሳኻ ክልቲኻ ገንዘብ ስለተጥፍእ ነቶም ኮርፖሬሽንስ ትህብትሞም ሓዳር ግን ኣብ ሓደጋ ዝወድቕ ሃገራት ንድሕሪት ተመሊሰን ካብቲ ናይ ምዕራባዊ ኣተሓሳስባ ወፂአን ቻይና ተመሳሳሊ ናይ ከመይ ጌርካ ካውንስል ናይ ሓዳራትን ናይ ፍርያትን ትገብር ኢላ ብዙሕ ጎስጓስ ትገብር ከም ዘላ ሪና ነርና so this is very important ኣብ ሕብረተሰብና ኣገዳስነት ስለ ዘሎ
ሕብረተሰብና ፀቂጡ ክሰርሓሉ ይምሕፀን እጂ ናብ ዞባና ክንሰግር ኢና let's start with this one first. Hello and welcome. Now we begin with updates from North Africa, where Egypt is set to receive a major investment boost from Saudi Arabia. Egypt's Prime Minister Mustafa Madbouli met the Saudi Crown Prince Mohammed bin Salman in Riyadh. The two leaders discussed boosting bilateral ties. The Saudi Crown Prince has directed the Saudi Public Investment Fund, or the PIF, to pump $5 billion worth of investment into Egypt. The Egyptian cabinet called it the first stage of Egypt's Prime Minister Mustafa Madbouli met سعود عرب تات ግብፂ ኣብ ዓቢ ዲፕሎማስያዊ ጉያያ ትርከብ ዘላ ንሱ ድማ መጀመርያ ኣብዚ ለንቀነ ትኸዶ ዘላ ናይ ቁጠባዊ ሽርክነት ናይ ግብፂ ከም ንቡር ጌርኩም ወሰድዎ ኣብዘን 3-4 ኣብዘን ዝሓለፋ ግብፂ ምስ ኢትዮጵያ ኣብ ምትፍናን ፀኒሓ ብመንገዲ ሶማልያ ቅልጡፍ ዝኾነ ስጉምቲ ክትገብር ካብቲ ጅምር ትኸዶ ዘላ መንገዲ ጥራይ ንረአዩ ሓደ ምስኣ ናይ ነዊሕ ተፃብኦ ዝነበረ ሃገር ቱርክያ ቱርክ ድማ ኣብቲ ዞባቲ ኣብ ፅልዋ ዘለዋን ቁጠባውን ወታደራውን ዓቕሚ ዘለዋ ሃገር እያ ስለዚ ዝነበሮም ናይ 10 ዓመታት ፍልልይ ምስ ቱርኪ ፈቲሖም ኣብ ፅቡቕ ዝምድናን ዓቢ ሽርክነትን ይኸዱ ኣለዉ ኣብቲ ንክልትየን ዘርብሕ ጥራይ ዘይኮነ ኣብ የመን ዝኽተልዎ ዘሎ ፖሊሲ ኣብ ሱዳን ዝኽተልዎ ዘሎ ፖሊሲ ኣብ ሶማል ዝኽተልዎ ዘሎ ፖሊሲ ኣላይን ይገብርዎ ኣለዉ ሓደ መስመር ይትሕዝዎ ኣለዉ ንሱ ጥራይ ግን እኹል ኣይኮነን ቱርክ ንኣብነት ኣብቲ ዞባቲ ንኽትመፅእ ብዙሕ እያ ትፀር ነይራ ኣብ ሶማልያ ዝዓበየ ቤዝ ነይርዋ ዓቢ ሽርክነት ድማ ኣለዋ ኣብ ቀይ ባህሪ ሓደ ዓቢ ሓይሊ ኣሎ ንሱ ድማ ስዑድ ዓረብ እዩ ዝበሃል ስለዚ ስዑድ ዓረብ ከ ኣብዚ እዋን እዚ ዳርጋ ደቂሱ ኣሎ ብዙሕ ይንቀሳቐስ የለን ክትብል ትኽእል ኢኻ ምስ ግብፂ ግን ቀልጢፎም ግብፂ ምስ ኢትዮጵያ ዶ ገለዶ ዝገብርዎ ዘለዉ ትግባረ ክህልዎ ተኮይኑ ናይቶም ዓበይቲ ናይ ሃገራት ዓረብ ሓያላት ብቁጠባን ብወታደራውን ስዑድያን ኢማራትን እዮም እዚኦም ሃገራት እዚኣቶም ቸክ ክትገብሮም ክትክእል ኣለዋ ስለዚ ምስ ስዑድያ ርክብ ገይሮም ስዑድያ ድማ $5 ቢልዮን ኣብኦም ኢንቨስት ክገብር እዩ ልዕሊ እቲ ኢንቨስትመንት ግን ኣካይዳ ናይ ግብፂ ተፃብኦን ሽግርን ስለ ዘይፈጥረሎም ዘሎ እዮም ከምኡ ዝገብሩ ዘለዉ ከምኡ እውን ኣብ ዝሓለፈ እዋን ኢማራት ክሳብ 35 ቢልዮን ብዝተፈላለየ መልክዕ ሓደ ነቲ ቁጠባ ናይ ነቲ ሰንትራል ባንክ ናይ ግብፂ ንክረጋጋእ ክህቡ ከም ዝኽእሉን ካልእ ድማ ኣብ ትሕቲ ቅርፂ ናይቲ ሃገርን ዓበይቲ ናይ ቱሪዝም ቦታታት ንክሃንፁ ከም ተሰማምዑ ስለዚ ከምኡውን ቀጠር ንዚአን ሃገራት ፅቡቅ ዝኾነ ዲል ክገብር ይፍትና ኣሎ ስዑድያ ግብፂ ማለት እዩ ግብፂ ናይ ስዑድ ዓረብን ንሳቶምን ኣብዘን ቅንያ ዝገብርዎ ዘሎ ርክባት ግን እቲ ግብፂ አንቂዳቶ ዘላ ንኢትዮጵያ ንምቕርቃር ትኸዶ ዘላ ድሓን ካብቲ ንሕና ንሰምዖ ዘለና ኢትዮጵያውያን ባዕሎም ዝያዳ ነዚ ጉዳይ እዚ ክዛረብሉን ከጉርዑሉን ጀሚሮም ስለ ዘለዉ ካብኦም ክንሰምዖ ክንፍትን ኢና ብዝተፈላለየ መንገዲ ሓደ ኣብዚ ሓንቲ ሪፖርት ክበኩም እየ ንባዕሎም ንሳቶም ነቲ ኩነታት ብትክክል ይከታተልዎን ይዛረብሉን ስለ ዘለዉ the center of geopolitical tensions as Egypt, Eritrea. The Horn of Africa is once again at the center of geopolitical tensions as Egypt, Eritrea, and Somalia align against Ethiopia, each citing their respective national. ከጀመረት ከለ እንታይ ኢላ ግብፂ ኢትዮጵያ ንሰለስተ ነዚአን ሃገራት ግብፂ ሶማልያ ኤርትራ ሰለስቲአን ብሓደ ኮይነን ኣንጻር ኢትዮጵያ ኣላይመንት ይገብራ ኣለዋ ክብሉ ጀሚሮም ኣለዉ ኢትዮጵያ ናይ ኢትዮጵያ ሓበሬታ እዩ ካብ ኢትዮጵያውያን እዩ ናይ መንግስቲ ይኮነን ግን ስቲል ናይ ኢትዮጵያውያን ቪውስ ኢና ሪቶን ኣተሓሳስባና ንርኢ ዘለና ስለዚ ኢትዮጵያውያን ኣር ጌቲንግ ኢት ይርዶም ኣለ እዩ ትፀገም ግን ክርዳእካ ሓደ እዩ ኣንጻሩ እንታይ ክትገብር ትኽእልካ ካልእ ኣርእስቲ እዩ ስለምንታይ ኣብዚ እዋን እዚ ግብፂ ኢትዮጵያ ክገብርዎ ዝኽእሉ እንታይ ተኽእሎ ኣለዎም እዚ ኩነታት እዚ ብዝተፈላለየ መንገዲ ንዓታቶም ስጋት ይፈጥረሎም ከም ዘሎ ስጋት ጥራይ ዘይኮነስ ዓብ ሽግር ክፈጥረሎም ከም ዝኽእል ተረዲቦም ኣሎ ስለዚ ሶማልያ ልውላውነታን ንምሕላው ኤርትራ ልውላውነታን ርግኣታን ንክትሕሉ ግብፂ ድማ ሃገራዊ ረብሓናታ ናሽናል ሴኪሪቲ ወይ እውን ነቲ ህላወናን ንኤግዚስተንስ ናትናን ዘድልየና ዝብልዎ ናይ ኒል ጉዳይ ከተውሕዝቲ ኮይና ብዜን ሃገራት ርክብ ክትገብር ክትክእል ኣለዋ ብኸመይ ይርእይዎ ኣለዉ ኢትዮጵያውያን ግብፂ ከንታይ ክገብሩ ይፍትኑ ኣለዉ እንታይ ይርኢና ግብፂ ኣብቲ ሪጅን ዘለዉ ኣገደስቲ ፕሌየርስ ተፃወቲ ናይቲ ጌም ክሕዞም ይፍትና ኣለዉ ቀዳማይ ኣብ ቀርኒ ኣፍሪካ ዝዓበየ ፖለቲካውን ወታደራውን ፅልዋ ዘለዎ ሓይሊ መን እዩ ነምበር ዋን ኢዝ ኣሜሪካ ኣሜሪካ ኣብ ቀርኒ ኣፍሪካ ዝለዓለ ፅልዋ ዘለዎ ንኣሜሪካ ግን ግብፂ ፅቡቅ ጌራ ሒዛቶ ኣላ ለሚና ዘይኮነስ ኣሜሪካ ንግብፂ ትልምና ስለ ዘላ ብጉዳይ ናይ እስራኤል ጉዳይ ናይ ቀዛ እሱ ጥራይ ዘይኮነ ነዚኣ ኣርእስቲ ከይተመለስኩ ከለኹ ምሳከ ተሓዘልኩም ለትስ ጎ ኣብዝኻ ንስማዕ Yemen-based Houthi militia have published footage of what they say is a hypersonic missile that they launched against Israel at the weekend. Israel has dismissed the claim that the missile was hypersonic, which would be a maneuverable. The group is seen, is it not, on an international level? Is it perhaps even changing the way the group is seeing itself?
Yes, I think so. For over 20 years now, the Houthis have been brandishing a slogan which includes the words "Death to Israel, death to America, a curse on the Jews and victory for Islam." And that clearly chimes very well with what Hamas and other elements in by force. And that's very important in January. And of course, Israel's very significant bombing of Hodeidah port at the end of July following, because we have to understand that the Houthis operate by a different logic from what we in the West are perhaps used. ኣብዚያ እታ ሪፖርት ንውሕ ዝበለት እያ ፅቡቕ ኣቢለ ከበኩም እየ ብሕፅር ዝበለት እንታይ እዮም ዝብሉ እዚ ናይ ፈረንሳ ሚድያ እዩ እዚ ሑቲ ዝበሃል ሓይሊ ብሓይሊ ክስዕሮ ዘይትኽእል ምዃኑ እዮም ዝእመኑ ዘለዉ ከደግመልኩም እየ ሳክት ዝብለኩም ዘለኹ ኣይመስለኩም deterred by force. And that's very important because we have to understand the port at the end of July following a Houthi drone attack that reached Tel Aviv and killed one Israeli. They do not seem to be deterred by force. And that's very important because we have to understand that the Houthis operate by a different logic from what we in the West are perhaps used to. They're very confident. They feel they've won the civil war. They're not afraid of the US, Israel and their allies, and they have a high tolerance for casualties on their own side. So this is a very significant enemy. We're talking about the strikes that they put into Israel, but I also... So, حوتي كنبل كلنا إلى بحيلي أمريكا بمسائلات هذه بنفرتها جرات رمم بريطانيا ترمم إسرائيل كبوتا مسائلات سديدة نتعدد زبل دوب تهرم بحيلي زفر حيلي كونن بحيلي ترعدو ويون تنبركو حيلي كم زي كونه صبو غيرو تردي ومالو بخالا زراربا نحوتي بحيلي كغطمون كسعروان كم زي كلو متن بزح زهرمو متنو انتي تيجي ابزي ريبورت نو حسله زبلت غزي خاصله زي بنامر متن بزح زهرمنا متنو بزح سب يقصرالو بزح ساعتين دغفتن يركبالو بعالم درجه حاجز يوهبلو قالو بيركبالو ስለዚህ حوتي بحيلي كسعر زخل حيلي كونن يلو ኣብዚ 2-3 ወርሒ ወይ እውን ኣብዛ ካብ ወርሒ ሓደ ጀሚሮም ምስ ኣሜሪካ ቀይ ባሕሪ ስለ ዝዓፅው ይኮኑን ሕቶኦም ዝብሉ ዘለዉ ካብ 2014-15 ኣሜሪካ ንስዑድያ ንኢማራት ንካልኦት ኩሎም ብሚሳይላታን ብገለን ደጊፋ ከም ሕሱም ተደብዲቦም እዮም ሑቲ ብኸምኡ ነቕ ዝብል ሓይሊ ከም ዘይኮነ ኣሚኑ ተንስዩ ዘሎ እዩ ናይ ኣሜሪካ ሓይሊ ብፍጹም ዘርዕዶን ዘሰንብዶን ከም ዘይኮነ በንጻሩ ንሳቶም ንኣሜሪካ ንረብሓናታን ንእስራኤልን ነቲ ቦታቲ ኣውቃው ኣቢሎም ጥራይ ዘይኮነሲ ቀጻልነት ከማ ናብ እስራኤል ከይዱ ዝሓርም ሃይፐርሶኒክ ሚሳይልስ ክጥቀሙ ጀሚሮም ኣለዉ እዚ ንባዕሉ ድማ ኢራን እንታይ ትገብር ኣላ እዩ ዝበሃል ንወተሃደራዊ ዓቕሚ ናይ እስራኤል ብመንገዲ ሑቲ ገይራ ትፍትሸላ እዩ ዝበሃል እንታይ ማለት እዩ እዚ ናይ ሚሳይል ሑቲ ዝተኮስዎ 2,000 ኪሎ ሜትር ብቀይሕ ባሕሪ ገይሩ ክኸይድ ከሎ እሞ ኣብቲ መንገዲ መራኸብ ኩናት sophisticated radarat ዘለወን ናይ ኣሜሪካን ናይ ፈረንሳን ዘለዉ ንሳቶም ከይራእይዎ ናይ ኣሜሪካ ናይ እስራኤል ረቂቕ ዲፈንስ ሲስተም ዝበሃል ከይራእዩ ኣብ መሬት እስራኤል ምኻብቲ ጫፍ ዘይኮነ ውሽጢ ሃሪሙ ክበሃል ከሎ እንታይ እዮም ዝገብሩ ዘለዉ ኢራን ኣፅዋርናቶም ኣብ ሪል ታይም ቴስት ይገብሩ ከም ዘለዉ ናይ ኢራኒት ሚሳይል ዝበሃል ስለዚ ኢራን ብኔው ብሑዝብላ ገይራ ብድሮናታ ገይራ ፈትሻ ኢራን እስራኤል ከይራእዮቶም ከም ዝረኣዩ ነቲ ኣገዳሲ ቦታታት ከም ዝኣልዎን ከምኡ ድማ ሚሳይላት ናይ ሕዝብላ ኣብ ተደጋጋሚ ዕላማታት ይሃርብ ከም ዘሎ ናብ እስራኤል ስለዚ they are testing the waters of rosie ጽቡቅ ገይሮም ዓቕሚ ናይ እስራኤልን ዓቕሚ ናይ ኣሜሪካን ብመንገዲ ሑቲ ገይሮም ይፍትሽዎ ከም ዘለውን ፈሊጦም ከም ዘለውን ኣብ ቅድሚት ከንታይ ርአየኩም ነይረ ናይ ራሽያ ዝዓበየ ናይ ሴኩሪቲ ሓላፊ ምስ ፕሬዚደንት ናይ ኢራን ተራኺቡ ከም ዘሎ ናይ ቴክኖሎጂ ትራንስፈር ከም ዘለዎም ፑቲን ክቦም ከም ዝኽእል ብገይሩ ናብ ሑቲ ናብ ከባቢና ክመፅእ ከም ዝኽእል ነቲ ቀይሕ ባሕሪ ድማ ዓቕሚ ናቶም ክሕይል ከም ዝኽእል እዚ ኩሉ ዘረባ ናበይ ደምፃካ ግብፂ ሓንቲ ካብተን ኣብ ቀይሕ ባሕሪ ዘለዋ እየን ስዑድያ ኣብቲ ዘለዋ እየን ስለዚ ኣላይመንት ናይቲ ዞባ ኣገዳስነት ብሓደ ሽርክነት ክገብሩ ክኽእሉ ኣለዎም ምክንያቱ ኣሜሪካ ነቲ ቦታቲ ክትቆፃፀሮ ከም ዘይትኽእል ተረዲቦም ኣሎ ስለዚ ግብፂ ናብ ኤርትራ ዝመፁ ዘለዉ በዚ መቃን ተሪኻዮ ኣሜሪካ ንግብፂ ገይሮም ምናልባት ግብፂ እስላማዊት ሃገር ስለ ዝኾነት ኣብቲ ዞባ ክንደኾን ገለ ክገብሩ ይኽእሉ ምስ ኤርትራ ድዩ ምስ የመን ድዩ ገለ ነገር ክገብሩልና ይኽእሉ ስዑድያ ምስ የመን ክረዳድኡ ይኽእሉን እዮም ምስ ኢራን ዝምድንኦም የመሓይሹ ኣለዉ ስዑድያ ስለምንታይ ኢራን ጥራያ ንሑቲ ክትእምኖም ኢራን ጥራያ ንሑቲ ግደፉ ንስዑድያ ይትረሙ ክትብሎም ትኽእል ስለዚ ምስ ኣሜሪካ ከተትሕኖም ከም ዘይትኽእል ስዑድያ ተረዲቦም ኣሎ ስዑድያ ምስ ኢራን ዘለዎም ዝምድና መመሊሶም ይዕምቑ ኣለዉ ናይ ራሽያ ፎሬን ሚኒስተር ድማ ንስዑድያ መፅኡ ነይሩ ርክብ ገይሩ ነይሩ ብፅቡቅ ተቐቢሎማ ነይሮም everything is working very very fast እዚ ኩሉ ድማ እቲ ዞባቲ ኣሜሪካ ልዕሊ ቁፅፅራ ስለ ዝኾነ ካልኦት ሓይልታት ከኣቱ ይፍትኑ ኣለዉ እቶም ካልኦት ሓይልታት ድማ ነቲ ቦታቲ ንኤርትራ ብፖዚቲቭ ክጠቕምዋ ዝኽእሉ እዮም ራሽያ ይኹን ቻይና ይኹን ኢራን ይኹን እዚኣቶም ምስ ኤርትራ ኣይዲዮሎጂካሊ ከምኡውን ብኣሜሪካ ተፀላዕቲ ስለ ዝኾኑ ሓደ ዓይነት ኣተሓሳስባን ኣካይዳን ዘለዎም እዮም ንመለስ ሕጂ ሓደ ሓይሊ ክበኩም የድሕርዩ ናብ ኢትዮጵያ ክናቱ ኢና frigates to Somali waters to protect its
Turkey plans to deploy frigates to Somali waters to protect a Turkish energy research vessel, 2 sources familiar with the issue told Middle East Eye. Under a deal signed between Turkey and Somalia earlier this year, Ankara is authorized to protect Somali waters against external threats, as well as giving it rights to explore and drill energy sources. So, Turku ድማ ደጊማ ሕጁን ሓንቲ መርከብ ናይ ኩናት ናብ ሶማልያ ገጻ ሰዲዳ ኣላ ንብል ኣለና። ስለዚ ሶማልያ ባሕራ ይኹን መሬታ ንምውሓስ ብግብፅን ብትርኩን ጽቡቕ ዝኾነ ስልጠናን ኣጽዋርን ይወሃባ ከም ዘሎ ኢና ንርኢ ዘለና። ሰራዊት ናታ ካብ ኤርትራ ክመጽእ ዝበሃል ዘሎ ምክንያቱ ኢትዮጵያውያን ኦልሬዲ ተረዲዎም ኣለዉ። ንስማዕ ናብቲ ናይ ኢትዮጵያ ንመለስ ሕጂ መጀመርያ እቲ ኢንተርናሽናል ኣቴንሽን ክንሪኦ ሽዑ ኣብቲ ሎካል ክምለስ ከለና ብኩሉ ክንሪኦ ክንፍትን ኢና። ኣብ ኢትዮጵያ ውሽጣዊ ኩነታት ብዙሕ ይካየድ ኣሎ። ሓደ ካብቲ ኣገዳሲ ኮይኑ ዘሎ ድማ እዚ እዩ። ከትላንት ሌሊት ጀምሮ በመንግስት ኃይሎችና በፋኖ ታጣቂዎች መካከል ውጊያ መካሄዱን ዶቼ ቬሌ ነዋሪዎችን ጠቅሶ ዘግቧል። ገንፎ ቁጭና ማራኪ በተባሉ የከተማዋ አካባቢዎች ከባድ የጦር መሳሪያ ጭምር ሌሊቱን ሲተኮስ እንዳደረ ዘገባው አመልክቷል። የተኩስ ልውውጡን ተከትሎ የንግድ መደብሮችና የሰዎች እንቅስቃሴ እዚ እቲ ሳቶም ዝሃብዎ ዜና ክኸውን ከሎ ብፋኖ ዝወፅእ ዘሎ ሓበሬታ ድማ ነዚ ይመስል። ነቲ ቦታቲ ሰራዊት ናይ ፋኖ ኣትዩ ኣገደስቲ ቦታታት ናይ ጎንደር እናተቆፃፀረ ይኸይድ ከም ዘለዎን ብህዝቢ ድማ ፅቡቅ ኣቀባብላ ይግበረሉ ከም ዘለዎን ፋኖ ክብል ከሎ ከምዚ ኦርጋናይዝድ ሓይሊ ወይ እውን ሓደ መራሒ ሓደ ሓላፊ ዘለዎ ይኮነ ዝተፈላለዩ ሓለፍቲ ዘለዎ ዝተፈላለየ መርሕነት ዘለዎ እዩ። ግን በቲ ኮይኑ በቲ ዓወታት ናቱ ብየማንን ፀጋምን እዩ ዝረአ ዘሎ። ናብቲ ሃገር ካብ እትኸሎ ድማ ናብታ ከተማ ካብ እትኸሎ ድማ ብህዝቢ ብዙሕ ኣቀባብላ ይግበረሉ ከም ዘለዎን ሰራዊት ናይ ኣቢ ድማ ካብቲ ቦታ ሃዲሙ ከም ዝወፀ ዝንገር ዘሎ። ጥርጥር ነገራችሁ በዚህ ዓመት እናጠናቅቀዋለን። ሁሉም ለዛ ራሳችሁን ማዘጋጀት ይኖርባችሁ። መድኃኔዓለም ፈቅዶ ቁመን ውጤቱን አይተናል። ይህ ፍጹም መታደል ነው። በነገራችን ጠላቶቻችን አድክመናቸዋል። በግንባራቸውም ጥለን አንጋለንም ጥለን ረግጠናቸው ቀጥቅጠናቸው ገለናቸው አድክመናቸዋል። አሁን የመጨረሻ የሚሉትን አንድ አደገኛ ግን እንደዚህ በፊቱ በብቃትና በጥበብ የምናልፈው ካርድ መምዘዝ ጀምሯል። እሱ ካርድ ምንድነው? አብይ አህመድ በተደጋጋሚ ፎክር እንደነበር ስልጣን ከያዘ ጊዜ ጀምሮ አማራን ወደ ጥቃቅን ማንነት መልሻ አጠፋዋለሁ ይል ነበር ቃል በቃል በየስብሰባው። ያን የተስፋ መቁረጥ የመጨረሻ እርምጃ አሁን መውሰድ ሊጀምሩ أبي أحمد كقليل أيكونن من سراويته بوشا بيجبر له معناته أبز وانزي حيال سراويت كم زليو جليس سلزنا بري بوشا بجيرو يتبيم كم زلو يزن جرزلو سترا يجنا يكونن وتهدراوي مناوراناتون يغتلي زلو بستفل عليه من قدي أصوارناتو كري فتن كم زلو أبي أحمد بستفل عليه نابنة زي بزح أصوار كم زلو بتوم بروباغندا ناتو زجبرو كل الكبل ريالنا معناته التصوير نابي جس كهات صدو نافانو جس كده هات صدو ويس ناب من يخاط ولا ناب سومال جس كهات صدو بقول من قدي وجند حرقينو فانو دما عبي مورار رخي بس لازلو تفعل عليه فيديو تطلعني كابز كن ريو كم فتني ناتي نايفانو دقفنا حزب سلازلو تفانو كبيدي كسعرو تزبي ويلكم نابله بعلو زعتقو بعلو زحابو بعلو زحبحبو بعلو زطقمون زمرقون امونغو حزبي زتسرتك قالس سلازغونه سراويتنا ابي عدل يبلو نابز بوتا زنكعوت ስለዚ ሰራዊትና ያቢ ካካቦቱ እና ሀደመ ይወጽ ከም ዘሎን ይማረኽ ከም ዘሎን እቲ መንስያት ድማ ፍናን ይስምዖም ኣሎ መመሊሶም ናብቲ ፋኖ ይስለፉ ከም ዘለውን ዳርጋ ኣብዚ ናይ ኣምሓራ ሚድያ እንታቲኻ ብሰፊሑ ካለ ነገር የለን ብኩሉ ንዑጥራዮም ክገብሩ ዝውዕሉ ብዝተፈላለየ መንገዲ ድማ ምን ይትመራሕዮም እውን አይትፈልጥን የመጦር አመራሮች እንደመሆናችሁ መጠን ስልጠናው በየብርጌዶቹ ብቻ ሳይሆንስ እንደ አማራ እንዲሆንም ጠንክራችሁ መስራት አለባችሁ። ሁሉም አማራ ለዚህ ትግል መነሳት መቻል አለበት። አሁን ላይ አማራ ካለበት የትግል ወደኋላ ከተመለሰ መቼም ይሁን መቼም አማራ መቀመቅ ውስጥ ነው የሚወርደው። ስለዚህ ከምዚ ዓይነት ቪድዮታት ብዙሕ ኻትሪ ባቃቲ አይ ዶንት ኖ ኢትዮጵያ ናይ ብሓቂ ዝሕዝን እዚ ክኸውን መወዳእታ ናይቲ ሃገር ምክንያቱ ብዝኸትካዮ ወታደራዊ መናውራ تعليم برد حزمن سي برد حيزو سس أمحارة دارجا كل تناتهم أتوكرو نبزي كينات نايفانو يزول حكم يندما ريل زجزيازي أنت هم زولو زلوا أبزي أيضا نبي مخانو سبوا جريد الزرب إذا عدل زي عند حليفاتنا I think أبزي أنسي لكم سنة
ابزيا كزارب كله يخمس وند سيد اسلام አርበኛ የአማራ ፋኖ ጎንደር ምክትል ድርጅት የፖለቲካ አዛዥ የአማራ ፋኖ ታሽጋይ أفجل بوتا عند أبي محمد سميان يرلن كنايو إذا عدل زيا عند حليفات حزب أمحرة عدل يبلون يزبل زلوا إذا عدل زيا كم تزدل ليه عودته زي مسجيبه ولا حنت قبره كلني شو حزب أمحرة فانو سبوز خونه من كس قاساتي قبره propaganda أنا أبغى نتايب له each citing their respective national interests. The key issues involve Ethiopia's participation in the African Union Support Mission in Somalia, AUSSOM, and a Memorandum of Understanding between Ethiopia and Somaliland. While Egypt, Eritrea, and Somalia present this as a stand to safeguard sovereignty and regional stability, Ethiopia's actions can be viewed in a broader context that demonstrates its legitimate pursuit of national interest and regional leadership. The Ethiopian-Somali dispute. One of the primary concerns... دركنا ويونتي stability ناتومسي regional leadership نمان ياخذ مرحلة إثيوبيا هذا سبب كاب region leadership كله تقينه نايكالوت حيلس أقيت يكون هنك جبر نيتوبيا أنت أرى إيرترا خبط خيزلا سفيز غير propaganda يمس جبر زلوا إيرترازي ورايلا أنت أرنا تخيدا أنت أرب حنا يمس زلوا نعم إيرترا national security ناتا national interest ناتا نتحل زلا every right مالو إيرترا ناسا الأولوية نناتا تا نناتا رجعت كتنكف نزغل بكل من قد جيرا كتك عمون أنت أروك كيدن مثلا إيرترا جد يواز أيدما إيرترا أبوت أكلا كالوت alliances كالوت حيلتات ناموتو انتاي كنقبر نخل مساقهم نعاقاتكم زتكم نعنا دما زتكم نعمل تقبسي إذا بحر نخلت تينا قداسي نزيد لنا الوادما هذا نخلت تينا سكاز فترة له نعنا بنيل جيرو لبنات في النازلات رايدة كوني قتيلو نتنيل بزح بزيك جبروز دللي ديجاتات جبرو لزلي بغيح بحارد ما بزحجي سمع يروزلو بوما تيود ما أبتي وشمت ناي قالف نايتي إيدن زبهال عود ما كعص والنازخل حيلي يدلو نعاتكم ونكعصوكم دحرك تبل زيكل وريروكم زنبرة محاولين فلتنا بحارد انتاي كنقبر نخلي بلو يس كلتين هاجرات إيرتران إثيوبيا إيرترا جبتي سوماليا سلستيان ربح له وانا بزقول دايزي even جبتي some extent بس بعد إيرترا زلا جوب تابزي ترجعون له ونياتو إثيوبيا تدخل زلا نعاون أنت ربحنا ربحها سلزغني كانت أنا عاب جبوهم زات ربحي نخالود جن نسأت أنا تومي سلزي جبتي نبي إيرترا تدخل زلا نفس سعودية تدخل زلا نفس صومال تدخل زلا ندحنتا أقدر سنة سلزلومي أبدا ما نب إمارات حاجة كركب فتينو نيرو نفس سعودية وين قال حاجة كركب فتينو نيرو نام مروكو خيدو ولا حنت جن لو تكم تعود زغل حاجة كركب بايكلني تركي حدا كابت أسوار دشيت أولو زنا برحيلي كابت تركون كركب بايكلني زلوا so بخل من قدي أبي completely isolated and circled كوين الله نغتر تناتهم argument كن سمعوا درجة تمسا سالي argument تناتهم مجود ناتهم جن سمعنا كنردون إحنا خانتايو ناتنا أتعزسنا. Raised by Somalia is Ethiopia's involvement in AUSOM. Somalia argues that as the host country, it should have involvement. Egypt, in particular, raises questions about the true motivations behind these alliances. Egypt's focus on the Red Sea and the strategic interest in the Horn of Africa, especially regarding the Nile waters, suggests that its support for Somalia may be tied to a broader agenda of countering Ethiopia's growing influence in the region. The MOU with Somaliland. The MOU signed between Ethiopia and Somaliland has also been condemned by Somalia as an infringement on its territorial integrity, given that Somalia... تقولوا تجمع فتيرو زلودما الزجود دايزيو سو الزجود دايزي زي MOU زفترو أبي أحمد حجنا أبو علق يرى يخل دا يكلن كفر ما يدللو يدالو جليز بهالجن اتتسابو بعالم درجات متصلو ريلو أمريكا straight forward كاب حمبر تعدو كاب الدسابة ما هي كامر نحنا لولا ونتنا سوماليان إذا توحدنا سوماليان حدنا سوماليان إن نخبر سلزي كمدما أمباسادرنا سوماليا كاب أمريكا كاب أمباسادرنا أمريكا كاب سوماليا نحنا نتي أبي أحمد لك عن إثيوبيا من سوماليلاند تقبل زلا MOU عين قبلوا لنا يلوم so قدم لما State Department نا أمريكا بنصور كميلو نا أوروبا نا تشاينا كلها توم تدقق من غيره ملو سلزي he has no support نزخ قبرة تقينه بحبوا يك قبرة زغل بريطانيا وانت مسا سالدن سيد مسا زلو أبي أحمد complete عند ركايدا خيدو أبزي وانزد ما من كرا غرب بخل ما تيولو تك عندن عسك عاد كوين وزل لكن توشت أو قدايا كايداي شو نزنا يفانو نزنا أونيك نايتهم أوروموخ قبرو زغلو أكايدا نخلو سعيرو كوت خلدو نتحجر ملو بملو كوكو عصراي خلدو we don't know
ሕጂ ናብቲ ናይ ጎረቤትና ቀጣ ሕንፍሽ ህወሓት ጋር ለማስታረቅ በምትችልበት ሁኔታ ዙሪያ ከኤርትራ ጋር እየመከረች መሆኗን የኤምሬቶች ጋዜጣ ናሽናል ዘግቧል። ኤርትራና ግብጽ የወታደራዊ ትብብርና የመረጃ ልውውጥ ለማድረግ አማራጮችን እየፈተሹ እንደሆነም ዘገባው ጠቅሷል። ሁለቱ ሀገራት ለመፈራረም ያሰቡት ስምምነት በቀይ ባህር አካባቢ የመርከቦችን ደህንነት ለማረጋገጥ እርምጃዎችን መውሰድን ያካትታልም ተብሏል። የግብጽ ደህንነት ሚኒስትር ጀነራል ከማል አባስና የውጭ እዚ ሓበሬታ ኣብ ዝሓለፈ ቪድዮ ዝገለጽኩልኩም ኢትዮጵያውያን ድማ ኣብቲ ናቶም ሚድያ ክዛረቡሉ ጀሚሮም ኣለዉ ነዊሕ እውን ገይሮም ነይሮም ብዛዕባ እዚ ክዛረቡ ስለዚ እቲ ናይ ኢሜሬት ጋዜጣ ኣይ ዶንት ቲንክ ኣብ ጭቡጥ ነገር ዝተመርኮሰ ግን ነቲ ዘሎ ሓዊ ከመይ ጌርካ ናብ ካልእ መልክዕ ተቐይሮ ምክንያቱ ኢማራት ኣብቲ ግዜ ኩናት ናይ ትግራይ እውን ንፌደራል ንዓቢ ብድሮናትን ብገለን ጌራ ንህወሓት ዝሃረመት እያ ሕጂ ድማ ሻዕብያ ምስ ህወሓት መንግስቲ ኤርትራ ህወሓት ምስ ክዕራቕ ከም ዘሎ ብኣፎም ሰሚዕና ኢና ግብፂ ግን ንዑ ትሰርሕ ኣላ ክብሉ ከለዉ ነቲ ዘሎ ኩነታት ከመይ ጌርካ ንላዕሊ ገፅካ ትሰዶ እዩ መቸም እቲ ፕሮፓጋንዳ ኣብ ኣንጻር ኤርትራ ብኩሉ መንገዲ እዩ ዝቕፅል ዘሎ እዚ ግን ሸለልካ ክትሓልፈ ትኽእል ሓንቲ ኣብዚ ክንሓልፋ ክንሰግራ ክንሪኣ ደልየ ኣለኹም ቁጠባ ናይ ኣቢ ቅድሚ ወርሒ እቲ ብር ናቶም ኣብቲ ፍሎቲንግ ሬት ኣብ ዕዳጋ ክውሰን ክብል ከሎ $1 74 ብር ክኸውን ተመሪፁ ነይሩ ኣብዚ ዋን እዚ ኣብቲ ኮመርሻል ባንክ እየ ዝብለኩም ዘለኹ ሕጂ ግን ትመሃሊ ዝነበረ ማለት እዩ ኣብቲ ኮመርሻል ባንክ $112 ኣብቲ ኖርማል ዕዳጋ ኸ 130 ሬከርድ ሌቨል በፂሑ ከም ዘሎ እዩ ዝንገር ዘሎ ስለዚ ኣብ ውሽጢ ሓፂር ግዜ ወርሒ እውን ኣይገብርኒ ብር ናይ ኣቢ ወይ እውን ናይ ኢትዮጵያ ከመይ ልዮም ቆልቁል ከም ዘሎ መርኣያ ናይዚ ድማ እቲ ኩሉ ቁጠባ ንሰርሖ ኣለና ገለ ዝብልዎ ዘለዉ እዚ ሪሌ እቲ ቀደም 56-57 ከሎ እቲ ሸርፊ ነቲ ቁጠባ ኣየንፀባርቕን እዩ ክትብል ትኽእል ኢኻ ሰንትራል ማነጅድ ይኸውን ስለ ዘሎ ኣብዚ እዋን እዚ ግን ኣብቲ ፍሎቲንግ ሬት ኣብ ዕዳጋ ስለ ዝውሰን ዘሎ እቲ ቁጠባ ኮንፊደንስ ከም ዘይብሉ እቲ ሸርፊ ዝነግረካ ስለዚ ናይ ቁጠባ ፀቕጢ ድማ ኣብ ልዕሊ እቲ ዘሎ ኩነታት እናበኣሰ ክኸይድ ከም ዝኽእል ኢና ንርኢ ዘለና ከም ተወሳኺ እውን እዚ ካርታታት እዚ እቲ ብዝተፈላለየ በምሓራ ዝወፅእ ዘሎ እዩ ነፍሲ ወከፍ ክልል ናቱ ካርታ እናሰኣለ ናቱ ረብሓ ናቱ ዕቤት ናቱ ቦታ ኣምሓራ ዝዓበየ ክፋል ናይ ኢትዮጵያ ንዓና ዝምልከት ወይ እውን ድሕሪ ሶማሌ ንሕና ኢና ክንከውን ንኽእል እናበሉ እዮም ዝዛረቡ ኦሮሞ በንጻሩ ንክንደይ ጨራሪሙ ዝዓበየ ክፋል ናቶም ምዃኑ ትግራይ ከምኡ ካብትን ባዕሎም እቶም ዓባይ ሕልሚ ዓባይ ትግራይ ብኡ ዝጀመረ እቲ ካርታ ምውፃእ ግን ኣብዚ እዋን እዚ ድማ ናብ ኩላቶም ቀፂሉ ኣሎ ናይ ትግራይ ርኢ ኣቢልና ናብ ናይ ኤርትራ ኣገዳሲ ሓበሬታ ኣለኒ ኮሚቴ ውድብ ሕወሓት ትማል ኣብ ዘካየዶ ኣኼባ ኣብ ዝተፈላለዩ ጉዳያት ዘትዩ ኣገደስቲ ውሳነታት ከም ዘሕለፈ ኣፍሊጡ ማእኸላይ ኮሚቴ ውድብ ሕወሓት ትማሊ ኣብ ዘካየዶ ኣኼባ ንውሳነታት መበል 14 ውድባዊ ጉባኤ ስዒቡ ዝተካየዱ መድረኻት ኣባላትና ህዝብና ብምግምጋም ቀጻሊ ኣንፈት ኣቐሚጥና ኣለና ዝበለ ኮይኖም ኣብ ዝተፈላለዩ ጉዳያት ዘትዩ ውሳነታት ከም ዘሕለፈ እውን ኣማስዮ ዘውፅኡ ሓበሬታ ኣፍሊጡ እዮም بمسارات زون وسانتات مبلغ 14 ውድባዊ ጉባኤ ስዒቡ ኣብ ዝተካየዱ መድረኻት ዝምልከት ማእኸላይ ኮሚቴ ውድብ ሕወሓት ነዞም መድረኻት ብምግምጋም ቀጻሊ መቃለሲ ኣንፈት ዝነፀር ብሕፅር ዝበለ ሕወሓት ኣገደስቲ እዮም ዝበሎም 16 ሰባት ከም ንኣብነት ጌታቸው ረዳ ወሲኽካ ካብቲ ናቱ ሰንትራል ኮሚቴ ከም ዝሰጎጎ እዩ ዝንገር ዘሎ ነቲ ገይርዎ ዝነበረ እዩ ዝቕፅል ዘሎ ከምኡ ድማ ጌታቸው ረዳ ግብረ መልሲ ከም ዝሃበን ስለዚ ኣብ መንጎኦም ዘሎ ኩነታት ብሕፅር ዝበለ ኣብ መንጎ እቲ ኢሊት ናይ ትግራይ ዘሎ ኩነታት ላዕሊ እዩ ዝኸይድ ዘሎ ከተሃዳድኡ ክረዳድኡ ዝኽእልሉ መንገዲ ንርኢ ኣለና ንመን እዩ ከርብሕ እዚ ጥቕሚ ናይ መን እዩ ዝሕሎ ዘሎ ዊ ዶንት ኖው ግን ኣይ ቲንክ እቲ ናይ ትግራይ ኢሊት ቀደም እውን ተባሂሉ ነይሩ እዩ ነዚ ይመስል ካልእ ስራሕ የብሎምን ካልእ ሂወት የብሎምን ካብ ስልጣን ወፃ ክነብሩ ይኹን ዓበይት እንዲ ሲምፕል ናይ ገበነኛ ሃስለ ዝኾኑ እዮም ካብ ስልጣን ክወርዱ ዘይብሉ ተፒኤልኤፍ እዚ ምስ ዘመኑ ዘይኸይድ እንዳሕር ኮይኑ ንምንታይ እዮም ዘምልኽዎ ፓርቲ እኮ እዩ ተራ ፓርቲ እንዲያም ኣብ ትግራይ እቶም ዝሓመቑ ሰባት ዝርከብሉ ፓርቲ ማለት እዩ ሕማቕ ክብለካ ከለኹ ብመልክዖም ብገሊኦም ብተሓሳስቦም ፀረ ህዝቢ ዝኾነ ተሓሳስባ ዘለዎም ሰባት ዝርከቦ ፓርቲ ናይ ደብረፅዮን ምምፃእ ሕዚ ዓዲ ጥራሕ የኸጥፍእ ዝኽእል ከም ሰብኣነ ምስ ደብረፅዮን ባእሲ የብለይን ተቐራሪብና ንዘራረብ ሰባት ኢና መንገዱ ግን መንገዲ ጥፍኣት እዩ ንባዕሉ ጠፊዩስ ንዓይ ይልክመኒ ኣሎ ብግዜ ብዕድለይ ብጉልበተይ ብንብረተይ እኮ ዝፃወት ዘሎ ሰብ وعد مالك أخذ سلطان بس رح يبلك عندي حسن حاسي تاني مهور يبلك عندي نجد كازيت ويد زعلت كله لو صار ساعة 3 ساعات زعمت كون سلطان كون قال سلطان وصح شو بحفشة
እቲ ዝበሃል ዝነበረ ናይ ዲሞክራሲያዊ ሓይሊ እዩ ስልጣን ብህዝቢ ተቐቢሉ ብዲሞክራሲ ሃገር ዘመሓድር ዝነበረ ተዘረባ ካብ ተጋሩ ክትወስኽ ኣለኻ ኣብ ስልጣን ኮፍ ኢሎም ናብ ኤርትራ ዘሎ መንግስቲ ዲክታተራዊ መንግስቲ እዩ ኣብ ትግራይ ኣብ ኢትዮጵያ ዝነበረ ግን ዲሞክራሲያዊ ሕጂ ዛረበኩም ኣሎ ሙሉእ ህይወቶም ኣብ ስልጣን ኮፍ ኢሎም ነይሮም ሙሉእ ዓመቶም ኮፍ ኢሎም እንታይ ረብሓ ምፅኦም ልነት ህዝቢ እዚ ሕጂ ዘሎ ሓሸውየ ከምኡ እውን ገለገለ ድምፂ ናይቲ ህዝቢ እውን ክንሰምዕ ዓለም ወረዳታት ዝኾነ ትግራይ ፍደይነ እያ ትግራይ ዘይፍደይ ንህይወቶም ከውፅኡ እዚኦም ናይ ብሓቂ ነቲ ህዝቢ ናይ ብሓቂ ጎዲኦም እዮም ነቲ ህዝቢ ኣብ መንጎ ናቶም እዚ ከዓ እቲ ናይ ሎሚ ቃሎሚ ማለት እዩ ሞራሉ እንዲል ሰው ባይዞ ከአንድ ሚሊዮን በላይ ያለቀ ማስረጃ የለው ጥናት የለው ለማስፈራሪያ ነው ተጨፍጭፈናል ለማለትም አይደለም ጆኖሳይድ ፈጸምን ለማለትም አይደለም አመራሩ አስጨርሰኝ አመራር ለመምታት ስልጣን ለመያዝ የማይሰራ ነገር የለም ዘረባ ዶክተር ደብረጽዮን ገብረ እዛ ዘረባ ዝተፈላለዩ ዴፊኒሽንስ እንዲ ዝወሃበላ ዘሎ ዶክተር ደብረጽዮን እውን ቃሉ ክቅይር ይፍትና ኣሎ እቲ ዕላማ ግን ነቶም መርሕነት ናይ ህወሓት ዝነበርና እቲ ጀኖሳይድ ዝብል ቅድሚ እቲ ኩናት ጀሚሩ ከም ዝነበረ ዝገልጽ ሓበሬታ ኢትዮጵያውያን ባዕሎም ከውፅዎ ጀሚሮም ኣለዉ እዚ ከዓ እንታይ እዩ ኩሉ እቲ ዝበሃል ዝነበረ ኣንጻር ኤርትራ ዝግበር ዝነበረ ኣካይዳ ካብ መዓልቲ ናብ መዓልቲ ኣብ ሓድሕዶም ናይ ሓድሕዶም ኩናት ከም ዝኾነን ኣብ መንጎ ሓድሕዶም ዝግበር ዘሎ ኣካይዳ ምዃኑን ባዕላቶም ብቃላቶም ይገልጹልና ኣለዉ እዚ ኩሉ ኣንጻር ኤርትራ ዝተገበረ ኣካይዳ ድማ ካብ ግዜ ናብ ግዜ ባዕሎም ነቲ ህዝቢ የፍልጥዎ ኣለዉ እቲ ህዝቢ ድማ ካብ መዓልቲ ናብ መዓልቲ ነቲ ሓቂ እናፈለጠ ይመፅእ ኣሎ and this is the most interesting part ኣብዚ ሕጂ ንሪኦ ዘለና ነዊሕ እዋን ህዝቢ ኣብ ምትላል ዝነበረ ኩነታት እቲ ሓቂ እንታይ ምዃኑ እቲ ህዝቢ ክፈልጦ ክኢሉ ሓንቲ ናይ መወዳእታ ኣብዛ ዓውዲ ክበኩም ዝደሊ እዚኣ ድሕሪያ ወዲእ ኣለኹ ኣብዚ ሓደ ሃብትሽ ድዩ ዋላ ድንሽ ትበሃል ኣሎ ብዛዕባ ኤርትራ ኩሉ ግዜ ሕማቕ ዝፅሕፍ እንታይ ዝብል ዘሎ እቲ ሃሽታግ ናይ ትግራይ ጀኖሳይድ ዝብል ቅድሚ ኩናት ተጀሚሩ ከም ዝነበረን ጌታቸው ረዳ ድማ ንዓና እዚ ዶክተር ደብረጽዮን ድማ ነቶም መራሕነት ናይ ህወሓት ንምጥቃዕ ተባሂሉ ዳኣ እምበር ጭብጢ ከምዘየለ ክንዱእ ሰብ ከም ዝሞተ ምባሉ ናይ ትጋሩ ፖለቲካ ገምጢሎም ኣምሓሩ ወይ እውን ቶም ኦሮሞ ብኡ ይፃወትብሎም ከም ዘለዉ ኢና ንርኢ so much about their politics ናብ ኤርትራ ንመለስ እዛ ቪድዮ እዚኣ ፕሬዚደንት ኢሳያስ ኣብ ቻይና ከሎ ዝገበረ እያ ቅድሚ ሕጂ ረኽዋ ነይረ ስምዕዋ እንታይ ተባሂሉ ነይሩ እቶም ዝረኸቦም ካምፓኒታት So we use it automatically for the supplementary irrigation. You have testers on the ground? Yes, we have already applied in the real field. Agriculture is one area we're talking about. What are the experiences acquired? How can one benefit from these experiences? The expertise is there. We can exchange expertise. We can. So ከም ዝንሪኦ ዘለና ፕሬዚደንት ሃገር ኤርትራ ኣብ ቻይና ብፀንሓሉ ኣብ ናይ ሕርሻ ምዕቡል ቴክኖሎጂ ተጠቂምካ ከመይ ጌርካ ውፅኢታዊ ሕርሻ ትገብር ከይዱ ምስ ናይ ቻይናውያን ካምፓኒታት ከም ዝረኣየ ርግፀኛ እየ ነዚ እንተድዩ ኣብ ሓንጎሉ ብዙሕ ነገር ኢንስፒሬሽን ተመክሮ ካብኦም ንክወስድ ምስ ቻይና ዘለና ዕምቀት ፕራክቲካል ስራሕ ምዃኑ ዘርእየካ ኣብነት ኢና We can learn a lot about the experience here. It's so many things. It's agriculture and industry. Agriculture, energy, infrastructure, fisheries. ዜንየን ድማ ኩሉ ግዜ ዝዛረበለን ዘሎ እሱ እቲ መንግስቲ ቀዳምነት ናቱ ኣበይ ከም ዝኾነ ብተደጋጋሚ ካብ ዘረባ ናይ ፕሬዚደንት ምስ ጣልያን ክራኸብ ከሎ ድዩ ምስ ግብፂ ክራኸብ ከሎ ድዩ ምስ ቻይና ክራኸብ ከሎ ድዩ ተመሳሰልቲ እየን ሕርሻ ቀዳማይ ስለዚ ኩሉ ግዜ ኣብ ኤርትራ ቢዝነስ ሓስብ ተለኻ ቀዳምነት ናይቲ መንግስቲ ኣብ ሕርሻ እዩ think about agriculture ድማ ሰፊሕ እዩ ብእንስሳ ናይ እንስሳ ክኸውን ይኽእል ናይ እኽሊ ክኸውን ይኽእል ናይ ፍረታት ክኸውን ይኽእል ኩሉ ዓይነት ኩሉ ዲጋታት ዝበዝሐ ኢንቨስትመንት ናይ ኤርትራ ዲጋታት እዩ which means ሕርሻ ቀዳምነት ከም ዘሎ ምዕቡል ቴክኖሎጂ ከምኡ ድማ ማኒፋክቸሪንግ ሕርሻ እንድሕር ትገብር ኣለኻ ንዓኻ ዝኾን ጥራይ ዘይኮነ ሳብሲስተንስ ወይ ከዓ ኣብቲ ናይ ድጎማ ሕርሻ ዘይኮነ ሞደርን ሕርሻ ጌርካ ማኒፋክቸሪንግ ስንዓ ማለት እዩ ኩሉ ግዜ ማኒፋክቸሪንግ ዝዛረብ ዘሎ እቲ መንግስቲ ስለዚ ማኒፋክቸሪንግ is the second tier ቻይና ድማ ኣብዚ ዝለዓለ ሓይሊ ዘለዋ agriculture plus manufacturing ሳልሳይ ፊሸሪስ ኣብቲ ዓሳ ድማ ኩሉ ግዜ ይዛረበሉ ቱሪዝም ሬስቶራንት ገለ ክብል ኣይትሰምዖን ኢኻ እቲ መርሕነት ኣብ ኤርትራ ዘሎ እሱ ሕማቕ ማለት ይኮነን ቀዳምነት ናይ ፕራዮሪቲ ዝበሃል ኣሎ ፕራዮሪቲ ናይቲ ሃገር ኣብዚ እዋን እዚ እንታይ ምዃኑ ይነግሩካ ኣለዉ እቲ ፕራዮሪቲ ፈሊጥካ ኣክንዲ ኣንጻርቲ ፖሊሲ ናይ መንግስቲ ከይድካ ምስኡ ትገራጮ
ኣብቲ ፕራዮሪቲ ናይቲ መንግስቲ ኣብ ኩሉ ዓለም ከምኡ መንግስቲ ቻይና ድማ ከምኡ ዝገብር ኣብዚ ፕራዮሪቲ ናትና ቪዥን ራእይ ናትና ናብዚና ክንከይድ ዘለና ድሕሪልካ ምስቲ ናቱ ራእይ ዘቕንዐ ክትከይድ ክትክእል ኣለካ ኣንጻር እቲ ራእይ ናይቲ መንግስቲ እንተሕረኸትካ ንዓኻ ይጥዕመካ ነቲ ሃገር እውን ፅቡቅ ውፅኢት ከተምፅኣሉ ትኽእል ኢኻ ስለዚ ሃብቲ ዓሳ ሕርሻ صنع ወይ ድማ manufacturing እዚኣቶም ቶም ቀንዲ ኣገደስቲ ምዃኖም ኣብዚ እውን ይዛረቡ manufacturing name it it's inclusive of all sectors of all industries how to do its homework it's not China leading China can lead but is Africa prepared to follow Africa will have to be ready to follow and make its contributions in this drive for entering a new era SAID came up with a 10-point action plan. A 10-point action plan in the cooperation between Africa and China. And China is assuming a responsibility on transforming this continent into a modern continent, industrialized continent. That inspiration is still there, but ኤርትራ ከምዚ ትመስል ብዛዕባ እዚ ጉዳይ እዚ እውን ፕሬዚደንት ኢሳያስ ኣብኡ ከሎ ዝገበራ ኢንተርቪው ነይራ እስከስምዕዋ ንእሽተይ ክፋልናታ ብዛዕባ እዚ ቁጠባዊ ሽርክነት ኢዲዮሎጂ ናይ ፖለቲካ ጎነታቱ ፀግዒ ገዲፍካ ግን ኣብ ናይ ብሓቂ ምስናዕን ቫልዩ ምውሳኽ ወይ ክብሪ ምውሳኽን ነቲ ቁጠባታት ካብዚ ዘለዎ ናይ ዕንጋሎ ፅፍሒ ኣውፂኻ ናብ ዝለዓለ ክትወስዶ ምንቲ ቻይና ሓንቲ መሻርክቲ እያ ስለዚ እቲ ምስ ቻይና ዝግበር ሽርክነት ናይ ብሓቂ ካብ ናይ ቻይና ተመክሮ ካብ ናይ ቻይና ሓይሊ ናይ ቁጠባ ካብ ናይ ቻይና ናይ ቴክኖሎጂ ጋስጋስ ካብኡ እናተጠቐምና ክንቅይሮ ንኽእል ኢና ፅቡቅ ድሌት ኣይኮነን ኩውን ካብ ካልኦት እውን ኣይጠቀምን ማለት ኣይኮነን ጣልያን ድሕር ኣለዋ ክንሰምዓ ንኽእል ኢና ሩስያ ድሕር ኣለዋ ክንሰምዕ ንኽእል ኢና ግን ክንዲ ናይ ቻይና ዓቕሚ ዘለዎ ስለዘየለ እዚ ምስ ቻይና ዝግበር ሽርክነት ናቱ ፍሉይ ትርጉም ኣለዎ ፍሉይ ትርጉሙ ኣድማዕነት ክህልዎ ምእንቲ ግን ናይ ኣፍሪካ ሃገራት ዕዮ ገዝአን ክገብር ኣለዎን ነዚ ናይ ቴክኖሎጂ ገስጋስ ኣብ ቻይና ዘሎ ናይ ቁጠባ ሓይሊ ተፈላለዩ ካልኦት ዕድላት ክጥቀማሉ ክእል ኣለዎን ተዘየሎስ ኢልካ ኣብ ድግስ ተሳቲፍካ ምምላስ ገዛኻ ክኸውን ስለዘይብሉ ነዚ ሕጂ ምስ ዝተፈላለዩ ትካላት ኣብ ዝተፈላለዩ ዓውድታት ኣብ ዝተፈላለዩ ኢንዱስትሪታት ሓንቲ ጥራይ ዘይኮነ ሰፊሕ ዝኾነ ምምያጥ ክግበር ክኽእል ኣለዎ ኣብ ባይላተራል ክልተኣዊ ደረጃ መንጎ ኤርትራን ኣብ መንጎ ቻይና እንታይ ክግበር ይከኣል ኣብ ምንታይ ኣብ ፀዓት ኣብ ትሕቲ ቅርፂ ኣብ ማይ ኣብ መጓዓዝያ መራኸቢታት ኣብ ዕደና ኣብ ተፈላለዩ ካልኦት ቁጠባዊ ኣገልግሎታት ክሕይሉ ዝኽእሉ ኣብ ማሕበራዊ ኣገልግሎታት ጥዕና ትምህርቲ ነንበይኖም ዓውድታት ኣበይ ምስ መን ከመይ ጌርና ክነብል ንኽእል ነዚ ናይ ቻይና ዕድል ክንጥቀመሉ ስለ ዘለና ንሕና ዓቕምታት ንዓበየና ሕጂ ገለገለ ሰባት እንታይ ክብሉ ትርያ ኣብዚ ንፁር ዝኾነ ምስ ቻይናስ እንታይ ዲል ተገይሩ እዚ ናይ ኣፍሪቃ ኮንፈረንስ እዩ ነይሩ ርድዮም ኣለኹም ዋላ እኳ ሓፂር መስኮት እንተነበረ ኤርትራ ምስ ቻይና ክትራኸብ ናይ ኣፍሪቃ ምሉእ ስለ ዝኾነት ኣጀንዳ ቻይና ኣብዚ ዓብዪ ባይላተራል ዲልስ ንክትገብር ቀሲልካ ክግበር ዝኽእል እዩ ስለዚ ኣብ ኮንፈረንስ ናብ ጥልያ ምስ ከድካ ድዩ ናብ ራሽያ ምስ ከድካ ድዩ ኣብቲ ቦታቲ ብኣፍሪቃ ደረጃ ስለ ዝኾነት ኣጀንዳ ኤርትራ ንበይና ጥራይ ሓደ ዓብ ነገር ክትገብር ኣይትኽእልን እያ ግን መበገሲ ኢኻ ትገብር ኤርትራ እንታይ ክትገብር ትደሊ ቻይና እንታይ ክትገብር ትኽእል ከምቲ ናይ ጥልያ ምስ ተገበረ ሪኢኹሞ እቶም ኮርፖሬሽንስ ናብ ኤርትራ ክሰርሑ ዝኽእሉ ወይ እውን ገለመለ ኣፍ ደገ ከፊትካ ፀኒሕካ ድሕሪኡ እቲ ስራሕ ዝቕፅል ስለዚ ከምዚ ጭቡጥ ቻይና መፅያ ነዚ ክትገብር እያ ነዚ ክትገብር እያ ክትብል ኣይትኽእልን ኢኻ 54 ሃገራት ነይሮም ኣብኡ ምስ ኩላቶም እያ ዲል ክትገብር ትፍትን ነይራ ስለዚ ሮድ ማፕ ወይ ከዓ ከምዚ መርሓ ጎደና ጥራይ እዮም ዝገብሩ ነይሮም ኣብዚ ሓንቲ ካብታ ዘረባናቱ እታ ዝበለፀት ዝረኸብ ኳነ ቻይና እቲ ዝበለፀ ፕራክቲካል ሶሉሽንስ መፍትሒ ንኣፍሪቃን ንኤርትራን ዘለዋ እዩ ስለዚ ምስ ቻይና ነኺስካ ምስራሕ እተን ካልኦት ኩለን ጥልያን ድያ ክትመፅእ ራሽያ ድያ ክትመፅእ ካልኦት ኩሎም እዚኣቶም ኣለዉ ግን ቻይና ፕራክቲካል መፍትሒ ተግባራዊ መፍትሒ ዘለዋ ምስኣ ነኺስካ ምስራሕቲ ዝቐለለን ዝበለፀን ምዃኑ ኣብ ሕርሻ ኣብ ማኒፋክቸሪንግ ኣብ ሃብቲ ዓሳ ኣብ ኩሉ ንኤርትራ ክትዕውታ ትኽእል ቀዳምነት ሂብካ ክስራሓላ ዝኽእል ምዃኑ እዩ ነጊሩ እዚኣ ድማ ኩሉ ሰብ ፅቡቅ ገይሩ መረዳእታ ክህልዋ ይደሊ እንታይ ኢና ንሪኢ ናብዚ ዞባና ሕንፍሽፍሽ ወሪድዋ ከም ዘሎ ብዘ ቪድዮታት ነይረንን ግዜ ሓፂር ንገዲፈ ኣለኹ
زبانا إثيوبيا حنفشفش سودان حنفشفش نالبات نسودان سيفل وور سلزقنا كاوي جدد سقاي سلزلو موت سلزلو إثيوبيا ونيلن مالتها يكون إنك نسوداني بس سوماليا نبيجس أتخيل الله كله بيمن زكبر زلو كنتات نرلنا زبانا تبغيلن علمنا دما ناينوس جزيه زلو زنوس زك سابز أري كلنا أسوينا كريالنا هجرنا جناب سبوجس أتخيل الله أجوخا خنبل ناتنا بركتو ناتنا أجامنا خنجبر دما كم بقى لنا تعويد ما يقبر لنا لايك مقبار سبورت مقبار نزع أونتا وتحساسبا نقدميت متفادمة نحن نفسه كفنا سراحي نابلكو نايلو مارس سابز غودي أبالاتنا يزيشار الكونو دقفو نابلكو مزيات أنت ترفي كقابزوكم أبكالي الرغبنا عدنا نولتي لعوني ملي ترى نخت حدث عنا يمنسي كتب لسي لعونا يقولعو بلسن عكاتن كتبلعو قبو أخران زي سفركا أوتا إنو يحز خرتتكا فحجن رحيلنا ويل حوكا لمن مستعمو كتعملكا عنا يبل كاميلا نروما عدد اليان كاموني كساب جاف عدي جرمن كاب كريخ فرنسا كاب نيدرلاند دنمارك سويدن بعل لندن يبل نعونا يعدي عدينا نمولتي نعوني ملي ترى نخت حدث نحنا يمنسي لسي نعونا يقولعو بلسن عكاتن كتبلعو كاميلا نروما عدد اليان كاموني كساب جاف عدي جرمن كاب كريخ فرنسا كاب نيدرلاند دنمارك سويدن بعل لندن سمين أمريكا واشنطن نيويورك سكيركا ولا بوسطن شيكاغو أتلانتا لوس أنجلس كاب سان فرانسيسكو ملو US نعونا يعدي عدينا نبولتي نعوني ملي ترى نخت حدث نحنا يمنسي لسي نعونا يقولعو بلسن عكا